ጸሎትና ትንሽ እግዚአብሔር እሱ ያው አምላክ ኣብ መከራይ ዝተላዕለ ኣዌኹን ኣብ ጎይታ ጎይታ ኢለ ኣብ ውሽጠይ ምሳሕ ለለኹ ናብ ቅዱስ መቕደስካ
سلام بروخات كم يمسيهم ጸጋ ጎይታና ኢየሱስ ክርስቶስ ምስኩላትኩም ይሁን ሐውና ኪሮስን ሐውና ኪሮስን ተዲን በዝናይለው ምሽት ከገልግሉና ቅድሚው ግና زلي حاولنا بصلت كجمرنا يما أبزز لهم سلام أملاك مساهم يهون شيء بروحات نسلم مو بحاله دحرينا في ناي فاتنا بروجرام في كيدنا بروحابنا أزيننا مسكنا كالنا أمنحنا بناتك مهرت تخليلنا بتسقها تخبيبنا بخلو مكنا خانكار ما زيابر قوسا سراوتا بو أبزريانا ملاحظة حق إخكاك زيابر قوسا سراوتا بو بزاقرم نسخات مرحنا استدل خانا مسكنا كالنا جرما أمنحنا بخلو زيابر قوسا سراوتا بو بخلات سوتكم كون ناتكا في التاويمو نزل نمسنا أدما حواتنا حونات يدين كيروسن سلازهاب كانا حواتنا ون أزيننا مسكنا كالنا وأمنا جرما أتي كابزم أحواتنا دوت كله زيابر قوسا سراوتا بو قال أملخنا كبحواتنا دوت كله فلتات كله تبب زيابر قوسا سراوتا بو نسخا أملخنا كمتي نعنا كخوننا كتأمنا نبيت سبنا ندقنا نهزبنا زخون مثلا كنربحلو نسخا بود خابي يسوس كريستوسم نعوم كتركبهم نعنا نسمع دما أملخنا نسخا نلبنا زيابر قوسا سراوتا بو بكله مسوعل بارخنا نسأل لنا زغلو خم تقبلنا أمنا كائنا مو بتفكروا نظريتاوي ودخا يسوع كريستوس سم اللي آمين آمين سلام بخريستوس زتفتقوا من سنفقكم من كل خاتكم أحوات من ناي مانيال بتخصيات تكونوا كأولو كالوت خمزي أقدموا زتجلسة لما أنتي زعبا ناي سنة أمره بزملكت حبريتا خلونا ناي مالتيو حونا كيروس يوحنس مستي
ሞያዊ ስለ ፍልጠት ዘለዎ ምርኩስ ገይሩ ብመንፈሳውነት ብዝተላበሰ መገዲ ዝብለና ነገራት ኣለዎ ማለት እዩ መጀመርታ ሓደ ሕቶታት ካሓተየ ካብኻትኩም ካብ ሰማዕቲ ካብ ተኸታተልቲ እውን ተቕርቦ ሕቶታት እንተልዩ ብመገዲ ቫይበር እንተሕሰይትኩምልና ካብኡ ካቲ ሕቶታትኩም ከነቕርቦ ንኽእል ኢና ማለት እዩ ዝኾነ ኹን መገዲ እውን ዋላ ቴሌፎን ናባይ እውን ተደዊልኩም እውን ብቐጥታ ከስምዑ ንኽእል እየ ማለት እዩ ስለዚ ከምዚ ትፈልጥዎ ኣብዚ ሕጂ እዋን ብሰንኪቲ ኮቪድ-19 ዝፍለጥ ቫይረስ ዓለምና ተወሺባህሉ ዘላ እዋን ኩላህና ኣብ ገገዛና ክንፀንሕ ኣብ ገገዛና ክንዕቀብ ብዝተመኽረና መጠን ተፈናቲትና ክንነብር ኣብ ዘለናሉ ኩነታት ኣብ ምዃ ካብ ስራሕን ካብ ዝተፈላለየ ኩነታት ተዓቂብና ቤትና ብንሕልፈሉ ዘለና ግዜ ኣብ ውልቂ ደረጃ ኹን ብስድራ ቤት ደረጃ ኹን ንዓበይትን ቆልዑትን ዕድመን ፆታን ከይፈለየ ሕብሪ ቆርበት ከይፈለየ ዓለም ብሙሉኣ ኣብ ከምዚ ዓይነት ዘለናዮ ኩነታት እቲና ስለ ዘሎ ምስኡ ነቲ ዝነበረና ልሙጥ ናይ ናብራ ኩነታት ከዓ ብቅየራ ስለ ዘምፅእ ኣብዚ ከዓ ነቲ ስነ ኣእምራዊ ኣተሓሳስባና ስነ ኣእምራዊ ኩነተ ህላውነትና ዘምፅኦ ኣሉታውን ኣወንታውን ጎንታት ስለ ዘለዎ ንዕኡ ዳህሲስና ካብቲ ደሎ ኩነታት ብዝሓሸ መገዲ ንክንነብርን መንፈሳዊ ጥበብን መንፈሳዊ ምኽርን ንክንረክብ ስነ ኣእምራዊ ጥበብ ንክንረክብ ኪሮስ ሓውና በዚ ኣጋጣሚ ብስም ኩላኻትኩም ተኸታተልቲ ኣዝየ መስግኖ ኪሮስ ለማዓንቲ ከምዚ ኢልና ዘራኽበና ንእግዚኣብሔር ኣዝና ነመስግኖ እንኳዕ ደሓን ነፃኻ እንኳዕ ደሓን ፀናዕኩም ኩልኹም ኣሕዋት ዘለየ ጆን ቴዲ ካልኦትን ዳኒ ዘለኹም ኩልኹም ሰላም ኣምላኽ ምስ ኩልኹም ይኹን ጽቡቕ ምሸት ክኾን ከዓ ኣምላኽ ዝሓለፎ መንፈስ ኣምላኽ ዝሓለፎ ምሸት ክኾነና ተስፋ እዩ ጎይታ ይባርኩም ኣራይ ከም ኣርእስቲ መንፈሳዊ ጥዕና ስነ ኣእምሮ ኣብ እዋን ኮሮና ቫይረስ ዝብል ኣርእስቲ ኢና ክንዘራርብ ማለት እዩ ቅድሚ ናብቲ ቀንዲ ትሕዝቶና ምእታውና ኪሮስ ምናልባት ቁሩብ ብዛዕባ ስነ ኣእምሮ ክፍለ ኣካላትና ሲ ድሕረ ባይታ ንክኾነና ገለ ትብለና ነገር ተል ፅቡቕ ሕቶ እዩ ቴዲ ሓወይ ኣቐዲመ እንታ ክብል ምፈተኹ ወዲ ሰብሲ ድንቂ ዝኾነ ፍጥረት እዩ ማለት እዩ ኣምላኽ ድንቂ ገይሩ ይፈጢርዎ ማለት እዩ መስተንክርን ድንቅን ጌርካ ፈጢርካ ኒኻ ከምኡ ኣስወካ ይብል ኣብ መዝሙር ዳዊት ምስን 39 ሕጂ ድንቂ ነገር ስለ ዝኾነ ከዓኒ ብኡ መጠን ከዓኒ ክስታይ እንታይ ዝበሃል ውስብስብ ዝበለ እዩ ማለት ወዲ ሰብሲ ብቐሊል ትርድኦ ነገር ኣይኮነን ማለት ብዙሕ ነገራት ኣሎ ሰባት ክበፅሕዎ እውን ዘይክእሉ ነገራት ስለዚ ድንቂ ገይሩ ስለ ዝፈጠረና ኩሉ መልሲ ለና ማለት ናይ ሕቶታትና ማለት ኣይኮነን ብተኻለና መጠን ክንርዳእ ንነፍስና ክንርዳእን ንሰባት ከዓ ብኡ መጠን ከዓ ክንርዳእ ፅቡቕ ነገር እዩ ግን ሙሉእ ዝኾነ መልሲ ወይ ከዓ ሙሉእ ዝኾነ ስእሊ ኣብ ዘፍጥረት ኢና ክንምለስ ማለት እዩ ኣምላኽ ከመይ ገይሩ ንወዲ ሰብ ደኪንዎ ዝብል ሕቶሲ ካብኡ ክነቅል ኣለና ማለት እዩ ስለዚ ሓደ ሸነኹ እንታይ እዩ ምስ ጉዑዝ ዓለም ዘራኽቦ ወዲ ሰብ ስጋ ኣለዎ ማለት እዩ ብሓመድ ከም ዝሰርሖ ነገረና ስለዚ ምስ ጉዑዝ ዓለም ዘራኽበካ እዩ ንሱ ማለት እዩ ካብኡ ሕልፍ ኢሉ ግን ብምልክዑን ብምስሉን ከዓ ኣምላኽ ፈጢርዎ ንወዲ ሰብ ማለት እዩ ስለዚ ከም መልክዕና ብመስልና ሰብ ንግበር ኢሉ ስለዚ ናይ ዝኽልተ ዝርአን ዘይርአን ውህደት እዩ ወዲ ሰብ ዳሕራይ ከዓ ህያው ነፍሲ ኮነ ይብሎ ማለት እዩ ስለዚ ከምቲ ስሉስ ኣምላኽ ነምልኽ ልክዕ ከዓ ናይ ወዲ ሰብ ከዓ ሰለስተ ዝተፈላለየ ግን ኣብ ሓደ ከዓ ዝተጠምረ ነገር ከም ዘለዎ ካብ ዘፍጥረት ንምሃር ማለት እዩ ሓደ ወዲ ሰብ መንፈስ ኣለዎ ወዲ ሰብ ነፍሲ እዩ ወዲ ሰብ ስጋ ኣለዎ ማለት እዩ ስለዚ ናይ ሰለስተ ጥምረት እንድዩ ስለዚ ነፍሲ ወከፍ ከዓ ንናቱ ዝኾነ ክሳያት ኣለዎ ማለት ስለዚ ጥልቕ ኢልና እቲ ናይ መንፈስ ነገር ኣሎ ክንዛረብ ንኽእል እቲ ናይ ነፍሲ ከዓኒ ምናልባት እቲ ነፍሲ እውን ንባዕሉ እንታይ ሒዙሎ ነተሓሳስባና ንስምዒትና ንናህና ነፃ ፍቓድ እዚታት ዘጠቓልል እዩ ከዓ እቲ ሳይኮሎጂ ዝብሎ ሕጂ እቲ ሳይኮሎጂ ማለት መፅናዕቲ ናይ ነፍሲ ማለት እዩ ትርጉሙ
بغريخ مالتي so logi is knowledge مالتي psych مالت كان psych مالت كان نفس مالتي حجي مصنعتي ناي نفسي which is ناي تحساسبها ناي سمعيتك نصا فقادك مصنعتي زغبر تمرتي يو مالتي ስለዚህ እቲ ስጋ ርዱእ ስለ ዝኾነ ምስጉዑዝ ዓለም ዘራኸበና ነገራት ብኸመይ ሕጂ እቲ ስጋ ነቲ ነፍሲ ጸሎት እቲ ነፍሲ ብኸመይ መንገዲ ነቲ ናትካ ስፕሪት ወይ ናትካ መንፈስ ዝጸልኦ እሱ እቲ ግድል ማለት እዩ ሞ ኣብ ቀዳማይ ተሰሎንቄ 5:23 እውን ኣሎ ብዘሎ መንፈስኩምን ነፍስኩምን ስጋኩምን ብዘይ መንቅብ ይተሓሎ ኢሉ እውን ሐዋርያ ጳውሎስ ጽሒፍልና ኣሎ ስለዚ ካብ መጽሓፍ ቅዱስ መሰረት ድሕን ተበጊስና ስጋ ምስጉዑዝ ዓለም ይራኸበና ነፍስና ተሓሳስባና ስምዒትና ነፃ ፍቃድ ዝጠመረዩ መንፈስና እቲ እንታይነትና ናህና ማለት እቲ ሪል ናህና መንፈስና እዩ ማለት ምስ ኣምላኽ ዘራኸበና ማለት እዩ ሕጂ ብኸምኡ ተተረዲናዮ ደን ኣብቲ ሕቶታት ክመጽእ ከሎ ነቲ ስጋ ዝምልከት ጉዳይ ኣሎ ነቲ ነፍሲ ዝምልከት ጉዳይ ኣሎ ነቲ መንፈስ ዝምልከት ጉዳይ ከዓ ኣሎ ማለት እዩ ብኸምኡ ሕፂረ ክገልፆ ደስ ዝብለኒ أو هجي نتي نفسنا زيادة مستي زبالكايوتي فلتت نايتي سنا أمره بزملكتنا زيادة عن زاربتي منفساوي أو دلو تراي كم عملتي كلنا فلتينا هجيتي أو دلو تم أونتاوي ألتاوي ناي نفس اللو مالديو تي نعملت ناي سنا أمره تجمعات ويت ناي قد لازم أنا مخنياسي كابتن ناي منفس فلي بسلز بلدي مالدي فماي اتا حتى سكتيدي انا صرا وحجيتن ثلاثه تقص كلنا ان شاء الله حجيتا ناي نفسي اتملكتنا زلا مسناي سنا عمرو ستحاز سمعتنا زفترو له نغرات مالتي دخون حجسي انتاي سل دخونيو او انتاي يومتم ناب كم ناي سنا عمرو صقمات كفترنا زفول نغرات انتاي صبو حتى حجي نابينا خنملس مسيلكا أملاك حجي أمون جوزهم سلسة نجارات مالتي سجا نفسي منفس وحدة هارموني مولو تعنازل لوسط يونيرو مالتي آدم مازي مولو زونايك سلسة يوم نجارس وحدة نير مالتي وحدة نيرو هارموني سلسة نبرو ناي حمام ناي شجر ناي جلت سجمات هاي نبرو من مالتي حجي أنت راني أستوعبنا له مالتين أبنت نابتو أوريجينال سيني نحن مللس مالتي نابنت تي أداما وحات أسين تايفت إيرو زبل كاوي مالتي تي ديم إزاسي تايفت إيرو نتي منفس مس أملاح زر خبا كازنا برا منفس تبتي خلا مالتي سلازم سخان تاخوين كاتريف كاللغا أتنات كا نفسن سجان حسكا مالتي وجست منفس مس أملاح زر خبا كازنا برا تقوري صلوا مالتي سلازم وصيت ناتون تاي كون جمير مالتي خاب املاخ مفلاي كان تاي امصيو حاتيات امصيو بدحر حاتيات كاموت مصي مالتي سلازي اتدخام مراق كل نغرات تي مسو زمص مالت باكيج كوين زمص نسب انتي كوين تعدلتو كوين مالتي كمتي كلهم حاتيهم كبر املاخ قاسينهم زبل مالتي ام مصحف قدس سلازي خاب املاخ بمفلاينا ترايس انتينا قداي نايتي خونتات كوينا لنا مالتي سلازي نفسنا خارج جزيه وسيدو خارج اتحساسبنا سمعتنا كزانابع اب عالم كسعزلنا ازيتات كمصسي بحرياو ነገር ኮይኑ ማለት እዩ ስለዚህ ኣብቲ መጀመርታ ዝነበረና ምስቲ ሶርስ ናይቲ ህይወትና ወይ ካ ሶርስ ናይ ህይወትና ንብሎ ጎይታ ምስኡ ዝነበረና ርክብታ ኮይኑ ካብዛ ምስ በልዑ እንታይ ማዓልቲ ሞት ይኹም ኢልዎም ስለዚ ብመንፈስ ሞይቶም ኣለው እሺ ተበቲኾም ኣለው ካብ ኣምላኽ ማለት እዩ ካብቲ ሶርስ ስለዚ እንታይ ኮይኑ ብርሃስካ መብላዕን ጽዕርካ መብላዕን ቃንዛን ግደ ኮይኑ ናይቲ ወዲሰብ ማለት ስለዚ ካብቲ ኦሪጂናል ክሳይክን ጅምር ኮለና ሓደ ንባዓልና ኣብ ዲኬይ ማለት እዩ ማሲ ኦሬዲስ ኣብ ኮራፕትድ ዝኾነ ባዲና ዘለና ኣብ ኮራፕትድ ዝኾነ ክሳይና ዘለና ዓለምና ዘለና so the whole nature ካኒ the whole atmosphere ማለት the whole ነገር ካን እንታይ ኮይኑ ኮራፕትድ ኮይኑ ሕጂስ ኣብ ሮሜን ታይብል እቲ ፍጥረት ኩሉ ሲስቆርቆር ኣሎ ይብል كل شيء يسقر قرآن لو مهناتو خافت مجمع أوريجينال حسب نبرنا أملا كأو بتفلي يزنبر زولا مالتي حجي سب زي بحري حزب بحري كوين الله أما ده أتاك إنساتون زي بحري أم كعزو تجديدهم مالله مالتي ولا زي حجي نري أزلنا فيروس مالتي نجراسي زي بحري أم حزون كموسو قدني مهناتو أكلت نايتو أوريجينال سين ويك أنايتي مجمع
زي مأزاز ناي أدامن هيوان زوم صوء سعابينات هالو سلازي أب حدا ديكيز جبر زموت سيستمن بعدين كسعو زلخا بزوم نقرات زياتهم كساخت جبر قدني هو ما سلازي بمسارة تي مجمع هذا نبر حتى أخوي disobedience وصيت نافينا نبر زلنا رسم تازم تخافاوي نعيز ردان بومي طبعا تي منشو تي وصيت وقت نقرنا تنه خالها حجتهم بمصنعتي تفريتهم زلوا سنعمرا وتسقمات كم إذا مسؤول يوم تبي سكي تحطهم من البات زيادة معناته نحنا خاني كم داغماي هوتين بوغويتا سلازرخبنا نساون من صار تدليا يمسلن مالتي حجي اتي بوغويتا مولاتي ابت منفس انتاي ويني كل ነገር ተወዲኢ مالتي حجي انتاي زخون زلو ات منفس كا اوريدي انتاي ويني نصا ويني حرا ويني بخريستوس مالتي بدحريو ግን ታይ نت አረጊት ሰብነትኩም مسغبرو قنططو زبلالو ات اب مدري زلو رخصت ديو زمود ديو زيتا سمعيتات كل زي قتولو بلنا ማለት ነው صاحب حج انت يكون زلو منفسك حرا خوينلو تنفسك ستيل انت يكون አለው ከግዛ አለው በመንፈስ ተመላለሱሞ ትምኒ ስጋ ይክትፍጽሙን ይሁም ይላሉ ስለዚህ እቲ ነፍስኻ ወጭ ተሐሳስባኻ ስምዒትካ ነፃ ፈቃድ ከሕዝ ዘሎ ኣብቲ መንፈስ ክርዕም አለው ወይ ካኒ አው ሳራንደር ክገብራለሁ ሕጂ ተቃልሲ ኣብ ዝኽልቶ ይዘሎ እቲ ዝፍጠር ዘሎ ክሳይ ማለት ነው ዝፍጠር ዘሎ ሐዋርያ ጳውሎስ ወአነ ምግዱር ይሉ ኣብዚ መንገላግለኒ ምክንያት ብውሽጠይ ሰናይ ነገር ደለሎ ኮይኑ በዚ ካንታይ ካሊ ሕግ ካይር ኣለኹ ንዓይ ጻባ እንብላለሁ ስለዚ እንታይና ክንርዳዘልና ኣብቲ መንፈስ ሓራ ኮይና ኢና ንሕና ኢንፑት ወላ ሓንቲ የብሉን ብጎይታ ዝረኸብና ኢና ዳግማይ ተወሊድና ኢና ግን እቲ ጉዕዞ ሕጂ ናይ ሳይንቲፊኬሽን ወይ ናይ ቅድስና ጉዕዞ ክጅምር ከለካ ግን ነቲ ናትካ ተሓሳስባን ስምዒትን ነፃ ፈቃድን ኣብቲ ናይ ጎይታ መንፈስ ክግዛእ ኣብኡ ዝግበር ቃልሲ ዝፈጥሮ ነውፅታት እዩ ምክንያቱ ኣብ ሐዋርያ ጳውሎስ ኣብ ሮሜ 12 ተጽሒፍልና ኣለኹም ምክንያቱ ነፍስ ስጋኹም ኢሉ ኣሎ ቅዱስ መስዋዕት ኮይኑ ኣብ ዝኻት ናይ ኣምሮኹም ክስታይሉ ኣገልግሎትኩም ኢሉ ምስ ስለዚ እንታዩ ብምሕዳስ ሓሳብኩም ተለወጡ እምበር ይሽዕሉ ነዛ ዓምለም እዚኣ ኣይተምሰልዋ ኢሉ ስለዚ እቲ ክርዳእና ዘለዎ እዚ ንገብሮ ዘለና ጉዕዞ ሕጂ እቲ ነፍስስ ኣብቲ ውሽጢ እቲ ናይቲ መንፈስ ነገር ክግዛእ ኣለዎ እቲ ናይ ቅድስና ጉዕዞ ከዓ ንሱ እዩ እቲ ለውጥ ከዓ ኢንክሪመንታል ለውጢ ንኣሹ ለውጥታት ናግበርካ ትኸዶ እምበር ብሓንሳብ ሜታሞርፎሲስ ጌርካ ብሓንቲ መዓልቲ ትልወጦ ነገር ኣይኮነን ማለት እዩ ትመስርሕ ናኸድካ እቲ ፍረ መንፈስ ቅዱስ ናፈረኻ ነቲ ኣካልካ ስምዒት ዘሎ ካልእ ናቐተልካ ዝኽየድ ጉዕዞ እዩ ስለዚ እዚ ናይ ነፍሲ ነገር the mind is a battleground now battleground ሰይጣን ንማይንድ ዘጠቀ ኣምላክ ከዓ ነቲ ማይንድ ኮንኮር ክገብር ክሳይ ዝገብር ማለት እዩ እቲ መንፈስ ስለዚ ኣብ መንጎ እዚ ኩሉ ግዜ ቀልስ ኣለና ማለት እዩ ስለዚ እንታይ ክብል ደልየ እዚ ሳይኮሎጂ ክርስቲያናት እዮም ጀሚሮም በዓል ከርክራን ዝበሃሉ ኦል ዶስ ምሻለካ ኣቦታት ናይ ክርስቲያናት ዝበሃሉ ነዚ ነገር እዚ ብዙሕ ዝፅሓፍሉን ብዙሕ እታ ቤተክርስቲያን ኣብቲ መጀመርታ ቀዳማይ ሰንቸሪ ካልኣይ ሰንቸሪ ሳልሳይ ሰንቸሪ ዝነበረት ነቲ ናይቲ ሶል ናይቲ ምእመን ንኽትሕሉ ብዙሕ ትቃለስ ነይራ ሕጂ ኣብ 17 ክፍለ ዘመን በዓል ሬና ኣሳንስ ምስ መፅኦም ፈልየሞ ከምቲ ካሊእ ክሳይ ማለት እዩ ንኣብነት ቤት ትምህርትታት ክርስቲያናት እዮም ጀሚሮም ሆስፒታል ክርስቲያናት እዮም ጀሚሮም ዳሕራይ ግን እንታይ ገይሮም በዓል ኣብ ሬና ኣሳንስ ማለት እዩ ቁሩብ ፈልዮም ከም ሓደ ሳይንስ ገይሮሞ ማለት እዩ ስለዚ بمسرت كنت ناي مصنعت ناي نفسي اب كريستيانات ابتم ابوتات زنبره ነገር يحدش ነገር አይኮነን ማለት እዩ ሕጂ እንታይ ክርዳእና ኣለዎ ኾሙ ማለት እዩ በኾም ክንመጽእ ክንኽእል ኣለና ሕጂ ኣብቲ ነፍሲ ዝግበር ሙሉእ ብሙሉእ ነቲ ነፍሲ ትቋጽሮ ዘይኮነን ስምዒትካ ንኻሊእ ዘይኮነሲ ከተቃልሎ ነቲ ናትካ ናይ ቅድስና ጉዕዞ ከተቃልሎ ምክንያቱ ስጋኻ ተጥዕዩ ነፍስኻ ተጥዕዩ መንፈስካ ተጥዕዩ ንኣምላክ ከተምልኽ ትኽእል ማለት እዩ ብሙሉእ ልብኻ ማለት እዩ ቃንዛ ድሕና ኣለካ ኮይኑ ኣብ ነፍስኻ ድሕን ክራይሲስ ኣለካ ኮይኑ ደንታይ ኢኻ ትኸውን ዘለኻ ማለት ፍራግመንት ዝኾነ ክሳይ ኣለካ ማለት ስለዚ እንታይ እዩ ብዘሎ ነፍስኩምን ስጋኹምን መንፈስኩምን ብዘይ መንቀቢ ተሓሎ ክብል ከሎ ሐዋርያ ጳውሎስ ምክንያት ኣለዎ ስለዚ ንቆሙ ኢና ሕጂ ክንርድኦ ዘለና
ስምዒታትናን ኣተሓሳስባናን ውሳነ ምዃኑ ማለት እዩ ንኣብነት ኣብ ኣሜን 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 ብጣዕሚ ጽቡቕ ምናልባት ኪሮስ ኢና ዳሕራይ መሰነስትኹም ጴጥሮስ እንታይ ኢሉ በእምሮ ንበሩ ኢሉ በእምሮ ንበሩ ኢሉ ሕጂ ኣገዳሲ ናይቲ እምሮ ክሳዕ ክንደይ ዓብ ምዃኑ እየ ክእምተልካ ደሞ ጓሂድ ተድሓዊ ያ የቀነለይ ኪሮስ ብጣዕሚ ጽቡቕ ኢኻ እቲ ኣገዳስነት ናይቲ መንፈሳዊ ናይቲ ነፍስናን ናይቲ ስጋናን ኢኻ ክትገልጸና ፀኒሕኻ ንሕና ከም ኣመንትኻ ከምዚ ዝበልካዮ ዳግም ዝተወለድና ስለዝኾና ናይ ክርስቶስ መንፈስ ቅዱስ ኣብ ውሽጥና ስለ ዘሎ ነቲ ካልእ ክፋላት ናይ ኣካላትና ናይ ምግዛእ ተፅዕኖ ኣለዎ ማለት እዩ ስለዚ ብናይ እግዚኣብሔር ሓይሊ ናይ እግዚኣብሔር መንፈስ ቅዱስ ነቲ ስጋዊ ዝፃረርና ውሽጥና ዝፃረር ነገር ይኹን ነቲ መንፈስ ዝመፀና ነገራት ስምዒታት ይኹን ናይ ምቁፅፃር ተኽእሎ ኣለዎ እቲ ስምዒትና ሕጂ እንታይ እዩ እቲ ስምዒት ዝያዳ ምስ ክርስቶስ ኣብ ዝጠበቕና ዝያዳ ኣብቲ ናይ መንፈስ ኣብ ዝፀቐጥናሉ ግዜ ተም ካልኦት ዝወሓዱ ኮኑ ማለት እዩ እንድሕዳ ካብቲ ናይ እግዚኣብሔር ሓሳብ ካብ ናይ እግዚኣብሔር መገዲ ካብቲ መንፈሳውነት ቅሩብ ርሕቕ ኢልና ካቶም ካልኦት ፀብለል እናበሉ ኸዱ ማለት እዩ እቲ ናይ ኣእምሮ ፀገማት ዝበሃሉ እቶም ስነ ኣእምራዊ ፀገማት ዝበሃሉ ብመንፈሳዊ ዓይኒ ዝርአ ነገራት ኣሎ ዶ ገለ ትፈልጦ ነገር ተልዩ ብዛዕባኡ ሕጂ ብዙሕ እቲ ናይ ስነ ኣእምሮ ፀገም ሕጂ ብዙሕ እዩ ዓይነቱ ማለት እዩ ግን ካብኡ ናብኡ ምናልባት ብዙሕ ግዜ ዝርአ ብፍላይ ሕጂ ከዓ ምስ ዘሎ ፀቕጥታት ብቐሊል ክረአዩ ዝኽእሉ ናይ ስነ ኣእምሮ ፀገማት ሓደ እቲ ርብፀት እዩ ኩትር ርብፀት ወይ ከዓ እዚ ጀነራላይዝ ኤንግዛይቲ ዲስኦርደር ዝብሎ ማለት እዩ ናይ ኤንግዛይቲ ሽግር ተኻልኣይ ከዓ ዲፕሬሽን እዩ ማለት እዩ ጭንቀት እዩ ሕጂ ካልኦት የለውን ማለት ኣይኮነን ባይፖላር ኣሎ ኣብቲ ኤንግዛይቲ ንባዕሉ ማንያ ኣሎ ብዙሕ ነገራት ኣሎ ማለት እዩ ስኪዞፍሬኒያ ኣሎ ገለምታት ኣሎ ሶ እንታይ እዩ ግን ፅብብ ኢልና ክንሕዞ መታን ምናልባት ደገድሰና ዝያዳ እውን ብብዙሕ ዝርአ እንታይ እዩ ኤንግዛይቲ እዩ ሓደ ኤንግዛይቲ ማለት ርብፀት እዩ ስለዚ ነዚ መጀመርታ ንሱ ምርኩስ ጌርና ሕጂ ኣብ እምሮና ሰለስተ ነገራት ሰለስተ ቀመማት ኣሎ ኣገደስቲ ቀመማት ሓደ ሴሮቶኒን እዩ ካልኣይ ዶፓማይን ሳልሳይ ከዓኒ ኮርቲሶል እዩ እዚኦም ናይዚኦም ምምዕርራይ ኣብ ሓንጎልካ ብጣዕሚ ኣገዳሲ ነገር እዩ ሕጂ እቲ ሴሮቶኒን እንታይ ዝገብር ኣብ እምሮኻ ዝኾነ ረበሽበሽ ንኸይትብል ፎካስ ንክትኸውን ካም ንክትኸውን ዝሕግዘካ ንጥረ ነገር እዩ ማለት ሴሮቶኒን ዶፓማይን ከዓኒ ፕሌጀር ዝኾነ ይኹን ዝሕጉሰካ ነገራት ሓደ ንኣብነት ሓደ ስራሕ ሰሪሕካ ምስ ወዳእካ ዝስማዓካ ስምዒት ኣለ ኣብ ውሽጥኻ ወይ ፅቡቕ ምግቢ በሊዕኻ ወይ ፅቡቕ ፍላወር ሪኢኻ ዝስማዓካ ነገር ፕሌጀር ኣሎ ሕጂ እዚ ፕሌጀር ሰንተር እቲ ዶፓማይን ዝበሃል ነገር ንሱ ስለ ዘሎ እዩ ዓቐኑ ሓልዩ እንተዳ ኣሎ ኣብ እምሮኻ ኣሎ ኮይኑ ዘን እቲ ዝሕጉስ ክሕጉሰካ እዩ ማለት እዩ ኦኬ ዓቐኑ ድሕን ዝጎድል ኣሎ ኮይኑ ከዓኒ ኩሉ ነገር ቀጭ ከምፃልካ ክጅምር እዩ ማለት እዩ ስለዚ እዚኦም ክልተ እንታይ እዮም እቲ ሴሮቶኒን ከምዚ ካም ዳውን ንክትኸውን ፎካስ ንክትኸውን ኮንሰንትሬት ንክትገብር ይሕግዘካ ማለት እዩ ለበሉ ድሕን ሓልዩ ማለት እዩ እቲ ሓደ ከዓ ዶፓማይን ከዓኒ ኣብ ሂወት ንክትሕጎስ ተኸዲንካ ዲኻ በሊዕኻ ዲኻ ተዛዊርካ ዲኻ ዝኾነ ነገር ዲኻ ወላ ሰሪሕካ እውን ክትዓግብ ሰሪሕካ ዝስማዓካ ንኣብነት ሓደ ነገር ተዓዊትካ ዝስማዓካ ውሽጣዊ ሩፍታ ኣሎ ንሱ ዶፓማይን ስለ ዘሎ እዩ ማለት እዩ እቲ ሳልሳይ ንጥረ ነገር ከዓኒ ኮርቲሶል እዩ ንሱ ከዓ ናይ ስትረስ ሆርሞን እዩ ሕጂ ዝኾነ ስትረስ ክስማዓካ ከሎ ኣብ ባዲኻ እዚ ኮርቲሶል ዝበሃል ሆርሞን ይሩጭ ኣሎ ማለት ናብ ደምካ ሕጂ ወዲ ሰብ ፋንክሽን ክገብር ስትረስ ኣድልዮ ብዘይ ስትረስ ክሰርሕ ኣይትኽእልን ኢኻ ዝኾነ ነገር ሲ ዲማንድ ኣሎ ወይ ጠለብ ኣሎ ሞ ነቲ ኢኻ ክትገብራ ድሕን ኮንካ መጠኑ ዝሓለወ ስትረስ የድልየካ ንክትሰርሕ ማለት እዩ እንታይ እዩ ሕጂ እቲ ኮርቲሶል ዓቐኑ ሓልዩ እንተኸይዱ ፀገም ኣይኮነን እንታይ ዳ ክኸውን ሓደ ግዜ ተደራራቢ ስትረስ ምስ ኮነ እቲ ኮርቲሶል ለበልናትካ ላዕሊ ይኸይድ ኣብ ብላድካ ማለት እዩ ሕጂ ምስ ላዕሊ ምስ ከደ እንታይ ክገብር ጅምር መሲካ ነቶም ሴሮቶኒንን ነቲ ዶፓማይን የጉድሎ ነቲ ሴሮቶኒን ከዓ ይዓፅዎ ማለት እዩ ስለዚ እንታይ እዩ ስትረስ ምስ በዝሐ እዞም ካም ዳውን ክገብሩካ ዝኽእሉ ንጥረ ነገር ናይ በዓል ሴሮቶኒን ማለት እዩ ከምኡ ከዓ በዓል ዶፓማይን እንተደኣኒ ከዛብዖም ጀሚሩ እንታይ ክስማዓካ ዝጅምር ሽዑ ብቐሊል ክትርበሽ ትጅምር ማለት እዩ ሕጂ ቀንዲ ምልክታት ናይ ኤንግዛይቲ እንታዮም ናይ ርብፀት ንእስታት ርብፀት ዘይስምዖ ሰብ የለን
ንኣብነት ኢንተርቪው ክህልወካ ከሎ ርብፀት ስራሕ ትኸይድ ከለካ ርብፀት መጠኑ ዝሓለዎ ማለት እዩ እዚ ግን ቀፃሊ ንክልተ ሰሙን ደው ዘይብል ነገር ማለት እዩ ኣብ እምሮኻ ኢቭን ኮፍ ኢልካ እንተሓሰብካ እንታይ እዩ ጨነቕነቕ ዘብለኒ ዘሎ ወይ ሸቐልቀል ዘብለኒ ዘሎ ኢልካ ሓሲብካ እውን ነብስኻ ተሓቲትካ መልሲ ትረኽበሉን ኢኻ ምክንያቱ ታንጀብል ነገር ኣይኮነን ከምዚ ትጭብጦ ነገር እዚ ጉዳይ ስለ ዘይገበርኩ ወይ ሸቐልቀል ዝብል ዘለኹ ትብለሉ ኩነታት ኣይኮነን እንታይ እዩ ነቲ እምሮኻ እንታይ ገይርዎ ኣሎ ኦቨርዌልም ገይርዎ ኣሎ ስለዚ እንታይ ኢኻ ትሓስብ ከም ዝተዘይኮነኸ ፍርሒ ማለት እዩ ንኤንግዛይቲ ሕጂ እንታይ ዝግብሮ ፍርሒ ብውሽጢ እንታይ እዩ ከም ዝተዘይኮነ ከምዚ ሕጂ እምሮኻ ብእንተታት ይብፅበፅ ማለት እዩ ኮፍ ኢልካ ኣይናይ ዘጨንቐን ዘሎ ኢልካ ሶርታዊት ክትገብሮ ይትኽእል ኢና ሕጂ ዝኾነ ኤንግዛይቲ ርብፀት ኣብ ባዲኻ ንኣብነት ድሓን ናብቲ ቴክኒካል ነገር ክኸይድ ዋላ ሕፅር ኣቢለ ሃይፖተልመስ ዝበሃል ኣሎ ኣብ እምሮኻ ንሱ እዩ ረሊዝ ዝገብሮ መጀመርታ ንሱ እዩ ኣክሽን ዝወስድ ዳሕራይ ኣብ ፒቱተሪ ግላንድ ዝብል ኣሎ ሓደ ዓብይ ግላንድ ንሱ ከዓ እንታይ ይገብር ነቲ ኣብ ልዕሊ ኪድኒ ኣሎ ኣድሬናል ግላንድ ዝበሃሉ ንዕኦም ይትንክፎም ንሳቶም እዮም ረሊዝ ዝገብርዎ ነዚ ኮርቲሶል ኣንደርላይን ገለ ዝብልዎ ማለት እዩ ሕጂ እዚ ስትረስ ሆርሞን ምስ መፀ እንታይ ይገብር እዚ ኮርቲሶል ዓንዶ ተዛርብናሉ ማለት እዩ ብላድ ፕሬሽርካ ይውስኽ ትስትንፋስካ ይውስኽ ቁናቁና ተስትንፈስ ማለት እዩ ጨወዳታትካ ይጨዋበጥ ሕጂ ኩሉ ግን እንታይ እዩ ንምንታይ እዩ ከምኡ ዝገብር ዘሎ ሰለስተ ምርጫ እዩ ዘለካ ማለት እዩ ተፈሪሕካ ከምዚ ኤንግዛይቲ ንኣብነት ከልቢ ሃንደ በተመፂካ ከልቢ ሰለስተ ምርጫ ኣለካ ማለት ባዲኻ ዘዳለወ ሓደ ክትሃድም እዩ ካልኣይ ነቲ ከልቢ ክትበኣሶ ዲ ወተቨር ሳልሳይ ከዓ ፍሪዝ ክትኸውን ትኽእል ኢኻ ማለት ሰለስቲአን ምርጫ እዩ ዘለካ ሕጂ እቲ ባዲኻ እንታይ ዝገብር ዘሎ እቲ ኮርቲሶል ምስ ከደ ነቲ ሞባላይዝ ዝገብሮ ኣሎ ንባዲኻ ክዳለው ማለት እዩ ትሪገር ኮይኑ ኣሎ ስለዚ እንታይ ይኸውን ኣሎ ልብኻ ህርመት ውስኽ ኣሎ ጨወዳታትካ ክሳይ ገብር ፈራሕ ክሃድም ከሎ ድሕና ስዒልካ ብጣዕሚ መትሓዝ የብሉን ምክንያቱ ኩሉ እቲ ባዲኻ ኣብቲ ሃይ ኣለርት ስለ ዝኾነ ማለት እዩ ዋላ ሓፁር ዘልኢሉ ክኸይድ ይኽእል እዩ ፈራሕ ድሕን ኮይኑ ስለምንታይ እዩ ምክንያቱ ባዲኻ ኣብቲ ዝሃይ ዝኾነ ምቅርራብ ኣሎ ማለት እዩ ሕጂ ኖርማል እዚ ክትፈርሕ ከለካ እዚአን ልብኻ ክውስኽ እዩ ቁናቁና ከተስተንፍስ ኢኻ ጨወዳታትካ ክትርህፅ ኢኻ እዚታት ኖርማል እዩ ማለት እዩ እንታይ ደው ዘይብል ተኮይኑ ከምኡ እንታይ ትገብር እዩ ሕጂ ቀፃሊ ምክንያት ዘይብሉ ስኢሉ ድሕን ክሳይ ዝገብረካ ኮይኑ ቀፃሊ ድሕን ዘሸግረካ ኮይኑ ሕጂ ንክልተ ሰሙን ዝኣክል ድሕን ብከምዚ ከይድካ ናበይ ተኣቱ ናብቲ ኤንግዛይቲ ዲስኦርደር ተኣቱ ማለት እዩ እንታይ ዝበሃል ኣሎ መሲካ ዝኾነ ፍርሒ ክልተ እምሮ እዩ ዘሎ ሓደ ነቲ ስምዒትካ ዝቆፃፀሮ እምሮ ኣሎ ሓደ ከዓኒ ነቲ ሓሳስብካ ዝቆፃፀሮ እምሮ ኣሎ ሕጂ ነቲ ሓሳስብካ ዝቆፃፀሮ እምሮ እዚ ፕሪፍሮንታል ኮርቴክስ ዝብሎ ማለት እዩ ብቅድሚኻ ዘሎ እንታይ ዝገብር ፕላን ምግባር ዴሲሽን ምውሳድ እዚ ኩሉ ነገራት ዝካየድ ኣብ ቅድሚኻ እዩ ኣብ ውሽጢ ሓንጎልካ ከዓኒ ኣሜግዴላ ዝበሃል ቦታ ኣሎ ናይ ኢሞሽን ሰንተር ማለት እዩ ሕጂ ኣላርም ውሰዶ ኣላርም ሲስተም እዩ ማለት እዩ ዘፍርሓካ ነገር መፅኡ ኣሎ ከልቢ ርኢኻ ኣለካ እቲ ኣላርም ሲስተም ናብቲ ፕሪፍሮንታል ኮርቴክስ መልእኽቲ ይልእኽ ማለት እዩ እቲ ፕሪፍሮንታል ኮርቴክስ ሕጂ እንታይ እዩ ሪዝን ኣውት ትገብር ማለት እዩ እንታይ እዩ ሎጂክ ዝኸልቢ ንእሽተይ እንታይ ከገብረካ እዩ ማዚ ተነኸሰካ እውን ኣይትመውትን ኢኻ ሕጂ ሪዝን ኣውት ስለ ዝገብር እንታይ ትኸውን ኢኻ ስዑ ካም ዳውን ትኸውን ማለት እዩ ሓደ ግዜ ግን እንታይ ይኸውን እቲ ኣሜግዴላ እቲ ናትካ ስምዒት ነቲ ናትካ ናይ እምሮኻ ናይ ቲንኪንግ ፕሮሰስ ክላውድ ዝገብሮ ይቆፃፀሮ ሕጂ እንታይ ትኸውን ቀፃሊ ምክንያት ብዘይብልካ ነግፈረክ ትብል ምክንያት ዘይብልካ ትልካ ትፈርሕ እምሮኻ ብእንተታት ይብፅበፅ ማለት እዩ ኣብ መወዳእታ ሽዑ እንታይ ትኸውን ኣነክሽ ሰላምካ ይጠፍእ ማለት እዩ ስለዚ እዚ እዩ እቲ ምልክታት ናይ ርብፀት ንብሎ ማለት እዩ ሕጂ ኣብ መፅሓፍ ቅዱስ ብዙሕ ኣብነታት ኣለና ክንጠቕሶ ድሕን ደልዩ ማለት እዩ ብዓብዩ ሃዋርያ ጳውሎስ ኣብ ብዙሕ ግዜ ፅሒፍልና ኣሎ ብዛዕባ ርብፀት ማለት እዩ ብብዙሕ ነገር ንፅቀጥ ኢሉ ብብዙሕ ነገር ከምዚ ንኸውን ኢሉ ኣብ ሓደ ቦታ እውን እንታይ ኢሉ ምሳሌ ፐርፕሌክስድ ኮይና ማለት እዩ ተረዲካሎ በቲ ዝመፆ ዝነበረ ናይ ሞት ዓይነት ክሞት ኣብ ዝቀራረበሉ እዋን ዝነበረ ሲ ተስፋ ቆሪፅና ኢሉ ነይሩ ተስፋ ቆሪፅና በቃ ሕጂ እቲ ስምዒታት ናይ ኤንግዛይቲ ማለት እዩ ክህሉ ባህርያዊ ማለት እዩ ኣብ ከምዚ ናይ ሞት ፍርሒ ክህልወካ ከሎ ናይ ካሊእ ፍርሒ ክህልወካ ከሎ ኣብ ፊልጵ ግን እንታይ ኢሉ ፅሒፍልና ኣሎ ዶንት ቢ አንክሽስ ቃል ንቃላ ሲ
ኣይትረበፁ ማለት እዩ ምክንያቱ እቲ ካብ ኩሉ እምሮ ዝበልፅ ሰላም ኣምላኽስ እምሮኹም ንልብኹም ብክርስቶስ ኢየሱስ ክሕልዎ እዩ ይብሎ ሕጂ ርብፀት ከም ዘሎ ባህርያዊ ኮይኑ ግን ሰላምካ ዝሕልዎ ኣምላኽ ሰላምካ ዝሕልዎ ኣምላኽ ነቲ እምሮኻን ንልብኻን ዝሕልዎ ኣምላኽ ከዓ ስለ ዘለና ብዙሕ ክንኸይድ ኣይንኽእልና ማለት ስለዚ እንታይ ብዙሕ ኣብነታት ክንጠቅስ ንኽእልና መፅሓፍ ቅዱስ ግን ብሓፈሽኡ እቲ ናይ ርብፀት ሽግር ካብ ከምዚ እዩ እቲ ጠንቅታቱ ማለት ፅቡቅ ኪሮሳ ቴንኪዩ ኣብዚ ናይ ኮሮና ቫይረስ እዋን ክፍጠሩ ዝኽእሉ ቀንዲ ስነ ኣእምራዊ ፀገማት ወይ ብድሆታት እዞም ትብሎም ዘለካ ድዮም ዋላ ካልኦት ዓይነት ኣለዉ እዮም ትብሎም እዚ ዘለና ሕጂ ኩነታት ማለት እዩ ሕጂ ተየዲ ሓወይ እንታይ መሲካ ኮሮና ቫይረስ ዘይንቡር ነገር እዩ ፈጢሩ ማለት እዩ ማሲ ቅድሚ ሕጂ ዝነበረና ንቡር ስሩዕ ዝኾነ ህይወት ኣብ ዘይተፀበናዮም ነገራት ክገላበጥ ኢና ማለት እዩ ሕጂ ወዲ ሰብ ከዓኒ ምዱብ ዝኾነ ነገር ይፈቱ እዩ ማለት እዩ ኣምላኽ ሲ ናይ ስርዓት ኣምላኽ እዩ ናይ ኦርደር ኣምላኽ እዩ ኩሉ ፅቡቅ ኮይና ክብል ከሎ ኣውት ኦፍ ካያስ ምሻል ኩሉ ነገር ክፅቡቅ ክፈጥር ከሎ እንታይ ገይሩ መሲካ ኦርደር ይፈጢሩ ስለዚ ኩሉ ግዜ ናይ ወዲ ሰብ ናብራ ኣብ ኦርደርን ዲስኦርደርን እዩ ዝኸይድ ማለት እዩ ኦርደር ማለት ከዓኒ ሃርሞኒ ማለት እዩ ሰላም ማለት እዩ ሰላም ትርጉሙ ካልእ ኣይኮነን ሃርሞኒ እዩ ውሽጥኻን ደገኻን ሰላም ንሕን ኮይኑ እንታይ ኸውን ሰላም ህልወካ ማለት እዩ ትራባበሽ ድሕና ኣለካ ኮይንካ ግን ሰላምካ ተጥፍእ ማለት ስለዚ እንታይ ኢና ክንብል ንኽእል መሲካ ስሩዕ ዝኾነ ነገራት ነይሩ ዘይስሩዕ ነገር ክመፅእ ከሎ ግድን እዩ እቲ እምሮኻ ስምዒትካ ኣተሓሳስበኻ ነገራት ክፅሎ በኡ ማለት እዩ ስለዚ መጀመርታ ክንሪኦ ክንወስዶ ዘለና ንሱ እዩ ንቡር ነይሩ እስኬጁል ኣለካ ናይ ህይወትካ መሳርዕ ሒዞም እዮም ዝኾኑ ቅኒት ናይ ህይወት ኣለካ ቅኒት ነፍሲ ወከፍ ስነናቱ ዝኾነ ሪትም ኣለዎ ኣብ ህይወት እቲ ስኸሎስ እንታይ ገብር ፈልጥ እዩ ናበይ ከይድ ፈልጥ እዩ ስሩዕ ዝኾነ ህይወታት ነይርዎ ማለት እዩ እዚ ሕጂ ኩሉ የለን ኩሉ ነገር ተቐይሩ ማለት እዩ ኣብ ገዛና ኮፍ ኢልና ኣለና ሕጂ ንሕና ኣብ ገዛና ኮፍ ኢልና ኣለና ደቅና ኣብ ገዛና ኮፍ ኢሎም ኣለዉ እዚ ኩሉ ዝመፆ ኣብቲ ውሽጢ ገዛኻ ከምዚ ኣሎ ብደገ ከዓኒ ቀፃሊ ዝኾነ ናይ ፍርሒ ክሳይካ ኣሎ ፀቕጥታት ኣሎ ማለት እዩ አንሰርቴኒቲ ከ ኣሎ ሕጂ ዓንተ ወይ እንታይ ኢለ ነይረ ኤንግዛይቲ ፍርሒ እዩ ዝዝውሮ ኢለ ነይረ ካልኣይ ዝዝውሮ ነገር ከዓ አንሰርቴኒቲ ዝበሃል ማለት እዩ ነገር ክህሉ ከሎ ግድን እዩ መጠኑ ይዓቢ ይንእስ ብዘይገድስ ናይ ስምዒት ናይ ርብፀት ክህልወካ ከም ሰብሲ ከም ስጋሲ ዘይስሩዕ ነገር አንሰርቴኒቲ ክህሉ ከሎ ርእስኻ ግድን እዩ ክሳይ ክፍጠር ማለት እዩ ሕጂ ከመይ ኢልና ኢና ሕጂ ዘይንቡር ኩነታት ዘይስሩዕ ኩነታት ተፈጢሩ ኣሎ ከመይ ጌርና ንሕና ኣብዚ ውሽጢ እዚ ዘይስሩዕ ነገርሲ ሂወትና ክንሰርዕ ንኽእል እዩ ኣይ ቲንክ እቲ መሰረታዊ ሕቶ ዝመስለኒ ሞ ናብኡ ድሓን ቀሲልና ክንኣቱ ስለዚ ሕጂ እቲ ናይ ኣእምራዊ ጥዕናና ምሕላው ኣዝዩ ጠቃሚ ዝገብሮሲ በዚ ዘለካዮ ክትገልፆ ፅናሕካ እሞ እንታይ ኢና ክንገብር ዘለና ትብል هو صبو انتاينا هنقبر زلنا حجي بيناي كنجمر مسيلكا بتسقى نجمر بقللنا مالج بسقى نجمر سقى حجي سقى خبر كله بادي مالج اور بادي حجي حد غزي انتايو امون غوتي ناتكا بدقاوي سونتكا زلو نغرات تغبرو نغراتن مس عمرخا بخميو زراخه مال بخمي يصلو نابنت اخل دقاس زي رهبكا تمطاط انا مغبي انت زي بليخا سروع زخونه نا عرفت غزي انت زي بلكا ازياتهم اكسرسايز تغبر تزي كوينكا ازياتهم كلهم حج انتايم اسواصو غبرو مالتي حج سيو وناتو زي سروع نغرسي قرم حج زنبركا مسارعنا هيوت انت دا فحفحيلو مالو كوينوم بمجمرتا كملكا اخا حجن هيوتكا خسرعاي اتا ادامي تحطو حجي كمبون عدن فلاي نسخا اخا مجمرتا خسرع زلكا موناتو ابتناتكا مسرع يوم توم دقخا خاطو زخولو مالتي نعخا فحتيلكا دقخا نور زخونه خطتحزوم يتخلينها سلازم مجمرتا انت اخا تقول نسخا اخا هدئ لك تحسب زلكا مالتي ادامي تحجي هدئ بولو انا املاح مهاني استوعل له هدات بطعم اقداسي مالتي ربش باش تبل تخوينكا تحزون تشبطون ونقطفاكا خالي مالتي سلازم مجمرتا انت يكدلينا يو
ጥልቅ ዝበለ ተፍቲሽ ብዛዕባ ነብስና ማለት እዩ ነብስና ሲ ኮፍ ኢልና ክንግምግማ ክንኽእል ኣለና ስለዚ ኮፍ ኢልና ክንሓስብ ክንኽእል ኣለና ሕጂ ኣነ ግዜ ብኸመይ እየ ሕጂ ኣብ መዓልታዊ ሂወተይስ ግዜስ ብኸመይ እየ ዘመቃርሖ ዘለኹ ቅድሚ ሕጂ ብደገ ዝነበረ ስትራክቸር ናይ ስራሕ ድዩ ናይ ደቀይ ቤት ትምህርቲ ምኻድ ድዩ ቤተክርስትያን እውን ክኸውን ይኽእል እዩ ዝኩሉ ነገራት እንታይ ሒዝለይ ነይሩ ቦታታት ማለት እዩ ስለዚ ሂወተይ መሳርዕ ክትሕሲ ቀሊል እዩ ንዓይ ኣበናይ ይሰርሕ ኣበናይ ምስ ደቀ ይሕልፍ ኣበናይ ናይ ቸርች ኣገልግሎት ገብር ኢልካስ ተመቃርሖም እቲ ግዜኻ ኣትሊስት በአን በተን ዘቐመጥካየን ከዓ ስለ ሂወትካ ትመርሕ ዘለካ መሳርዕ ሂወት ስለ ዘለካ እንታይኻ ሃርሞኒ ኣለካ ፒስ ኣለካ ኣብ ገለ ኸማን ትርፍ ተበልካሲ ኣብዚ ኣይገበርክዋን ሎማዓን ተበልካስ ፅባሕ ከርክበላ ምዃኑ ኢልካ ኣሚንካ እውን ትገብራ ኢኻ ማለት እዩ ሕጂ ግን ኩሉ ነገር ኣብ ሓደ ኮይኑ ማለት እዩ ኩሉ ነገር ሓደ ክሳዕ ዝኾነ እቲ ክትቕይሮ ዘለካ ነገራት ኣሎ ማለት እዩ ብዙሕ ነገር ክትቕይሮ ዘለካ ነገራት ኣሎ ሕጂ እዚ ኣዳፕት ምግባር ማለት እዩ ኣዳፕት ክትገብር ኣለካ እቲ ኢንቫይሮንመንት ድሕን ተቐይሩ ኮይኑ ሲ ንስኻ ኢኻ ናብቲ ኢንቫይሮንመንት ክትኣቱ ዘለካ ማለት ሕጂ እታ ከባድ ኩነታት ዝብላ መጀመርታ ነብስኻ ከመይ ጌርካ ኢኻ ሕጂ ምስ ዘሎ ኩነታት ክትሰርዓ ትኽእል ንክትሰርዓኻ ክትሓስብ ኣለካ ማለት እዩ ምክንያቱ ልክዕዩ ነፍሲ ወከፍ ገዛ ነናቱ ዝኾነ ብድሆታት እዩ ዘለዎ ማለት እዩ ማሲ ኣብ ሓንቲ ገዛ ዝቕመጡ ሰባት ኩሉ ይኽእሉ እዮም 4-5 ቆልዑ ሒዞም ማለት እዩ ሕጂ ስፔስ ኣድልየካ እዩ ንኽትሓስብ ንኽተብል ስራሕካ ድሕን ኮይኑ ንኣብነት ፅሞና ግዜ ኣድልየካ ገለ ብዙሕ ነገራት ማለት እዩ ሕጂ መዓል ክንደይ ቻለንጅ እዩ ማለት እዩ ንሕና ብሓንቲ ገዛ ተቐመጥ ኣለካ ኮይንካ ስራሕካ በኣ ክትገብራ ኢኻ ደቅኻ በኣ ክትምህር ኢኻ ኩሉ ነገራት በኣ ክትገብራ ኢኻ ማለት እዩ ስለዚ ዘይነብርካ ኣለሚድና ስለ ዝፀናሕና እንታይ ክኸውን እዩ ሕጂ ቁሩብ ይኸብደካ ማለት እዩ ስለዚ ንነፍሲ ወከፍ ገዛ ነናቱ ዝኾነ ብድሆ ኣለዎ ነናቱ ዝኾነ ሽግር ኣለዎ ግን እግዚኣብሔር ሒዝካ ከዓኒ ዘይስራዕ ነገር የለን ማለት እዩ ምክንያቱስ ብድሓቂ ዝመፃና ኣሎ ድሕሪ ባይታ ድሕን ዘኪርና ኣብ ሓንቲ 4-4-3 ቆልዑት ንድቀስ ዝነበርና ኢና ማለት እዩ ኣብ ሓንቲ ክፍሊ 5-6 ዝኾኑ ስድራ ዒብና ማለት እዩ ግን ረሲዕና ኢና ንሱ የለን ሕጂ ኣምረና የለን ግን ተዘኪርናስ ከምኡ ኢልና ሰርቫይቭ ዝገበርና ሰባት ኢና መብዛሕትና ስለዚ ዘይከውን ኣይኮነን ማለት ክግበር ይከኣል እዩ ማለት እዩ ስለዚ ቀዳመይቲ ሕጂ ንእምሮኻ እንታይ ኢኻ ክትቀዋፅሮ ዘለካ ኣሉታዊ ተሓሳስባ ድዩ ዝስዕርረካ ኣውንታዊ ተሓሳስባ ፀጋኻ ዲኻ ትፅብፅብ ተሲኢኻ ወይስ ዘሎ ዝጎደለካ ነገራት ኢኻ ዚስ ኢዝ ዝዓበየ ነገራት ማለት እዩ ምክንያቱ ትስኢልካ ብኸመይ እምሮኻ ፍሬም ትገብሮ ነታ መዓልቲ ወይ ንፅቡቕ እያ ወይ ንሕማቕ እያ ማለት እዩ how to frame your mind ማለት እዩ መጀመርታ ተሲኢኻ እግዚኣብሔር ብሰላም ስለ ዘሕደረካ ሂወት ስለ ዝረኣኻ ማለት እዩ ትስኢልካሲ ኣብ ኣፕሪሺዬሽን ኣብ ኣምልኾ ዲኻ ተኣቱ ወይስ ዝጎደለካ ፀብፂብካ ወይ ከዓ ምውሻብ ንባዕሉ እውን ሕጂ ከመይ ኢልና ክንውዕል ኢና ኢልካ ዲኻ ትጨናነቕ ንሱ ሕጂ መጀመርታ ክገብሮ ዘሎ ሰብ እንታይ እዩ ትስኢሉ ፀጉኡ ምክንያቱ you could end up like in hospital you could end up like ክትመውት እውን ትኽእል ኢኻ ማስ ንበይንኻ ሳይ ኣይኮነን ኩሉ ሰብ ዝመውት ዘሎ የማን ፀጋምካስ ትርኢ ኣለኻ ማለት እዩ ስለዚ ንዓኻ እውን ክበፅሓካ ክእል ኢኹም ተኻልኦ ዝበፅሖም ዘሎ ማለት ግን እግዚኣብሔር ሓሊካ ብፀጉኡ ብሂወት ስለ ዘለካ ብሂወት ፅቡቅ ነገር ስለ ትርኢ ዘለካ ንዕኡ እንታይ ምግባር እዩ መጀመርታ ሪፍሬም ምግባር እምሮኻ ህዲእኻ ሪፍሬም ምግባር ከድሊ እዩ ካልኣይ ብዝተኻለ መጠን ብሃውሪ ክትኸይድ የብልካ ሕጂ ተሃውሪ እንታይ መሲካ ግዜ ስለ ዘለካ ሕጂ እንታይ ክገብረካ ክእል እዩ መሲካ እቲ ግዜ ከምዚ ኣለኒ እንዶ ግዜ ከርክበሉ ክእል እየ ትብል ስምዒታት ክፈጥረልካ ክእል እዩ ሕጂ ንዕኡ ንምእላይ ማለት እዩ ማስ ሕጂ ተዘይርከብካ ድሕሪ ቀትሪ ክተርክበሉ ኢኻ ምክንያቱ ግዜ ኣለካ 12 ሰዓት ኣብ ቤትካ ማለት እዩ ግን እንተ ደኣኒ ስኬጁል ጌርካ ማለት እዩ ፅሒፍካዮ ኦኬ ዚን ክገብር ኣለኒ ሎም ማዓንቲ ኢልካ ድሕን መደባት ሒዝካያ ንሂወትካ ኣብቲ መደብ ከዓ ንደቅኻ ድዩ ንባዓልቲ ቤትካ ድዩ ነቲ ፋሚሊ ክትእትዎም እንተኽኢልካ እንታይ ትኸውን ኩልኻ እንታይ ኩልኻ ኣብ ሓደ ማእዝን ኣቲኻ ኣለኻ ማለት እዩ ሕጂ እቲ ኮንፍሊክት እንታይ ክኸውን ይኽእል እዩ ክንክ ክእል እዩ ማለት እዩ ድሕን ኣነ ባሃውሪ ከይደ ሰበይተይ ባሃውሪ ድሕን ከይዳ ደቀይ ባሃውሪ ድሕን ከይዶም ግን ዳኻ ክትኸውን መሲካ ዲስኦርጋናይዝድ ኒኻ ክትኸውን እቲ ዲስኦርጋናይዜሽን ከዓኒ ኮንፍሊክት ክፈጥረልካ እዩ ደንታይ እዩ ኣብዚ እዋን እዚ ከዓኒ እቲ ዝኸፍአ ነገር ከዓ ኮንፍሊክት ድሕን ሃሊካ ኣብ ገዛኻ ናብ እንዳመን ክትኸይድ ትኽእል ኩልኻ በኣ ኢኻ ዘለኻ ማለት እዩ ስለዚ እቲ መስርዕ መሓዝ እንታይ ይጠቕመካ
ከምዚ ፕላን ክንገብር ኣለና ሎ ማዓንቲ ዝንዚን ኣኮምፕሊሽ ክንገብር ኣለና በዓልቲ ቤትካ ኮይና ተካፍላ ደቅኻ ኣብኣቱ ኩልኻ መሳርዕካ ሒዝካ ንኽትኸይድን እቲ ኣብ መወዳእታ እንታይ እዩ እቲ ስትረስ ሌቨል ንምጉዳል ማለት ሕጂ ኣብኣ ተይዲ ሓወይ ኣነ ክተቕስልካ እንታይ ደልየ መሲልካ ንሰብ እዚ ናብ ርብፀት ዘእትዎ ወይ ኤንግዛይቲ ዘእትዎ እንታይ እዩ ተደራረብ ዝኾነ ንኣሽቱ ስትረስ ኣሎ ሕጂ እቲ ስትረስ እንታይ ይኸውን ከምዚ ሃስልስ ደይሊ ሃስልስ ዝብሎ ማለት እዩ ንሱ እዩ ዝገደደ ተተደራሪቡ ንሱ እዩ ንእምሮ ዝብፅውፆ ማለት ሕጂ ንኣብነት ሓደ ኣብ ሂወትካ ሓንሳብ ቢግ ትራውማ ከጓንፈካ ክእል እዩ ቢግ ስትረስፉል ነገር ወይ ስራሕቲ ወፅእ ወይ ገለ ነገር ከጓንፈካ ኣክሲደንት ወይ ስድራኻ ሞቱ ገለ ዓብይ ስትረስ ክፈጥረልካ ክእል እዩ ግን ተሓልፎ ኢኻ እዞም ዝደራረቡ ግን እንታይ እዮም ዝኾኑ ትፃወሮም ኢኻ ንኣሽቱ ስለ ዝኾኑ ትፃወሮም ኢኻ ግን ኣብ እምሮኻ እንታይ ምስፈጥሩ ዘሎ ናበዝሑ ድዑም ከይዶም ኣብ ምትኳስ ደረጃ ትበፅሕ ማለት ሕጂ ኡ ከይበፅሑ ከሎ ከመይ ጌርካ ኢኻ ንስኻ ከተቃልሎም ዘለካ ስለዚ እንታይ ኢና ክንጥምት ዘለና ነፍሲ ወከፍ መዓልቲ ፈቲና ፀሊእና ንሕና ዘይንቋፀሮ ነገራት ብዙሕ ስለ ዘሎ ስትረስ ክፈጥር ግድን እዩ ግን ኣብ መዓልታ ናውን ኣለኻዮም ተኸይድካ ጎይታ ሒዝካ እንታይ ትኸውን ኣለኻ ተቃልሎም ኣለኻ ማለት ሙሉእ እኳ ተዘይተቋፂርካ ምዝ ተቃልሎም ኣለኻ ሕጂ ምናልባት ናብቶም ናይ ቆልዑት ክነኣቱ ድሕን ኮይና ድሕን ዕድል ክበካ ወይ ከዓ ድሕን ፍልይ ዝበለ ሓሳብ ብጣዕሚ ፅቡቅ ኪሮስ ካብተን ዝጠቐስካልና ሰለስተ ነገራት ኣለዋ እታ ሓንቲታ ነብስና ክንፈልጥ ነብስና ክንግምግሞ ከም ዘለና እዩ እቲ ሓደ ከዓ እንታይ ንሓስብ ማለት ብዝተኻእለ መጠንሲ እቲ ኣብ እምሮና ነምፅኦ ሓሳብ ኣዝዩ ኣገዳሲ ምዃኑ እቲ ሳልሳይ ከዓ እቲ ብሃውሪ ክንከይድ የብልናን ከዓ ብመደብ ክንከይድ ከም ዘለና ኣብ መዓልታዊ ከምዚ ብዛ ዓዲ እቲ ቱዱ ሊስት ምግባር ዝብሎ ማለት እዩ ኣብዚ መዓልቲ እዚ እንታይ ክገብር ኢልካ ዋላ ኣብቲ ልሙድ ናብራና እውን ልምዓን ዜና ኣለዋን ኢልካ ፅሒፍካ ክትነብርን ወይ ፅሒፍካ ክትውዕልን እንደገና ተተመሊስካ ርኢኸየን ንዓትን ክትገብረን ኣብ መጨረሻ ምሽት ክትሪኦ ከለካ እዝን እዚ ንዓሚ መሎም መዓንቲ ኢልካ እቲ ክትገብሮ ዝሓሰብካ ወይ ከዓ እቲ መዲብካዮ ዝነበርካ ንኽትፈልጥ የኽእለካ ማለት እዩ ስለዚ ኣገደስቲ ዝኾና ነገራት ኢኻ እታ ብፍላይ እታ ነብስኻ ምግምጋም ማለት ውሽጥና ህድእ ኢልና እንታይ እዩ ዝሓስብ ዘለኹ እንታይ እዩ ዝገብር ዘለኹ እንታይ እዩ ዝዛረብ ዘለኹ ጎይታ ምሕርና ማለት ካብ ንፈልጦን ብዘይንፈልጦን ነገራት ሕጂ ነዊሕ ገይሩ ረሲዕና ገለ ክንከውን ንኽእል ኢና ዋላ ተሪኢኻዮ እምበረ ኣብዚ ሕጂ እዋን ከም ዝውረ ዘሎስ እቲ ኣብ መንጎ ሰብኣይን ሰበይትን ዝነበረ ባእሲ ከም ዝወሰኸ እቶም ናይ ኣልኮሆል ፀገማት ናይ መስተ ፀገማት ዘለዎም ናይ ኣልኮሆል ኮንሳፕሽን ንባዕሉ ዝዓዲ ከም ዝበዝሐ ዝተፈላለየ መገድሲ እቲ ኣብ ገዛ ምውሻብ ወይ ኣብ ገዛ ዓሽግና ምውዓል ብዙሕ ኣለታዊ ሳዕቤናት ከም ዘምፅእ ዘርእየና ዘሎ ስለዚ ነዚኣቶም ከምዚ ትብሎም ዘለካ ኣብነታት ምጥቃስ ኣዝዮም ኣገደስቲ እዮም እንደገና ካብ መዓልታዊ መደብ ጌርካ ምስራሕካ ካብቶም ዝበልካዮም ካብቶም ካብ ፍርሕን ካብ ረብፅን ከድሕኑና ክእል እዮም ቅድሚ ናብ ካልእ ምኻድና ምናልባት ክልተ ደቂቕ ሰለስተ ደቂቕ ክስታ ክንገብር ንኽእል ኢና ዋላ ሓብሲ ክስታ ክንገብር ተኽኢልና ፅቡቅ ነይሩ ዋላ መዝሙር ገለ ከይቲ ክስታ ከይንገብሮ ኣብ ዳንኤል ትፈቅደለይ መዝሙር ሼር ክገብራ እሞ ትሪእዋ ኣለኹም ኣይደን ትሪእዋ ትልኹም ንሪኦ ኣለና ተይዲ ሓወይ ኦኬ ፅቡቅ ካብያ እየ ክልተ ደቂቕ ምናልባት ማይክ ሰትዩ ገለ ክስታ ትገብሩ ማለት እዩ ዋላ ሽንቲ ውደለኹም ክልተ ደቂቕ ሰለስተ ደቂቕ ክስታ ከይኮነናን ማለት እዩ تماريخو لبي باخا مسيت كيو ونوين الصغار
تماري خلال بين تماسي خلال ونوي تماري خلال بين تماسي خلال ونوي إنه فتوى هيس بغيها سيفاس سكوين علو تسمكا ما أزاهي وتعلو بيتايتي دمسخا حلف ويني كندو تسمكا تماري لبي باخا مسجد كيا والعين الصغار تماري لبي باخا تماسك ونوي قلبي مساخ تماري لبي باخا تماسك ونوي قلبي مساخ هوين زيت انفرخا عزاز انتي اتيوش تيبتي عتحت اقرخا أراي كيرسا نبتا متي خير نبركا بزيادة أنا يقول عزملكت بدقيق كنزراربينات مالت مدب موسان معلوسي أبت مدب نتايم كاتو تزلوا مزولو حسابات كنا مسينا عندو نايم مجبو تغيس كان لها نتوم أكلات نازل صلوا نجارات مالتي مستي عمره بستطاع حزن قدي مالتيو جن مسنا يقول عزملكت نجاراتون من شنجر كاس لازم نبركاس بنا أنسكر يا صبو حجتي ምናልባት ኣነ ኣብቶም ወለዲ ዝተኮር ኩሉ መጀመርታ ኣብ ይኽዕረ ዘሎ ምክንያቱ ንስኻ ብዘውፅኻሎም መደብዮም ቆልዑት ክኸዱ ማለት እዩ ስለዚ እቲ ናትካ ስትራክቸር እዮም ዝኣቱ እቶም ቆልዑት ሕጂ ንስኻ እንተ ደኣኒ ኣመዓራሪኻ ነገር እቶም ቆልዑት ከዓ በቲ ኣብቲ ናትካ መደብ ንኽትእትዎም ኢኻ ክትፅዕር ምክንያቱ ናቶም መደብ ከውፅኡ ኣይክእሉን እዮም ኣንለስ ቲኔጀር በፂሖም ርእሶም ዝኽኣሉ ኮይኖም ካልእ ሕቶ እዩ حج انتاي نبل ابتن مدب كنملس حج مدب كتوصف لخاص تن معالت تقبرن نفسه كفسبنا ناتو زخونه بروجرامات هالو قاليو اب غزا خوين يسرح هالو قاليو خالي مالتي حجي انتاي خون زلو حدا تي ابلالعها غزين انتاي ميغو تبلعن كلاي نايدك اسكا ساعات كما يكون ساسايتي أكلوا من قصاص أمعالتي كما يكون مالتي حجزي تتحزي كله مالتي حجي تناي مقبخ نوصل كلنا من البات مسناي سكفتا الزارب زلهم مناتو قاليو أبتيبلون مقب زي بلو سب كل خاليو قاليو تبصرح وصيو من البات أبو زحت أجمعات كله كل يوم حتنا I think ده هاي مفلات كمان زدل نجار كوني يسمع عنه مناتو you cannot assume بس خاصة تبلع زلها كله يولع له مالته يكونه. لذي كمزي مقبل وسان نديو نتاي تقولوا إنه خبط خاصي نسخة يوصلنا إنتنات كاتعنا مالتي. نمر هاري ولا أنا أكل كامل سبدني. جن أبغى خا أمارات أونزي يقولوا سب علمو مسناي سكفتاي جن تحقق أخذ الرسول زول الله الزارب زول الله مالتي. أقرب من قد داي جن مقبل خنبل كلنا مرج أخلك كاسي انت يالو حجي نحن سوعيل كالو امورنا جلوكوز يزغلب شكور يزغلب جلوكوز بال شكور مالتي
حجي شكر جن أي ستور يجبرني كلهم سيلات عندي خيام عباريها ستور جوريهم جلوكوز مرنا ستور جورو اللي نقرأت يوز إندك ستاي بك شو عتق أمرلو ستاي قبل مالتي أملاك فترة خلا خاني أمره دبل نايتهم كالو سيلات نيرونز توم نيرونز حجي دبل يوم كونسيومز جورو إنرجي مالتي سلازي قد نيو نابنت بخميك لوينا شكور حجز جلوكوز بحال ويزوم بعل كم كوكي جلا زم نقرات ولا خوكا ونصدو ما شكور زلوا بزح نقر حتى أحكي لك قدني مالت حجي انتاي فترة الكازي أبغزا كوف موبايل بوردوم يفتر مثل تشاو مالتي حجي تأمره خان انتاي دلي جلوكوز دلي مالتي حجي نسخة بخمي خات قلبو هاي راش زخونه مالتي نابنت بزح جلوكوز ولا ونقرات كونسيوم تقبرمو قطيف تأمر خان انتاي خون هاي خيد مالتي بعد خيد انتايو نوي حيتن يعني ساستينابل كساي يكون الجري خا بعد خمسة دنش قلا ساستينابل كاربوهيدرات بروسيس جريو زخيد مالت بحسب يكون ريليز جورالتي ازي تو وستو جلوكوز جن شكر جميل كحبزي مانكا حقيقه شهيد صوتي دي قال كاو جميل كمالتي تو جلوكوز قطيفو خيد خيلينا بأمره then you feel like good for مشالون وحد ساعات ويدا ده حتى انت تكون كراش تكون مالتي حجي انت بحر له اب اند داون نتومر خاص كم جهه تقبره توعل مالتي حجي سواي حد على جزي كوكا ستي خاص جزي صبص معك خالي امور تدلي مالتي منات تومرها سستينابل دخونه مغبيكم كان تقلبو زلا حجي شكراو ነገር كلهم زوم شكراوي دبوم ويكاني هاي جلوكوز زلهم نغرات بتخاله كمطن مطنهم كتحلو بطعمي اقداسي مالتي مناتو كريفين بحال مشالو قاعد احكب لك قدنيو مالتي كافت بودم نخطوت خافت عمرها خام خبلكاي حجي انت راني قصالي كونسيوم تقبر لها ግን ነቶ عمرها انت هتقبر ዘለها لعن تحت انت بلو لها ማለት ስለዚህ بتخاله كمطن هيلز ዝኾነ كارب وسيدكاس نويح كصنحካ ዝኽእል انت تتقمك صبقي مالتي حجي حدا غزي تمرص بتعمي تصقم ዝኾነ الوان سلا ዝኾነ حجي عيناي تمرص يتحطو مالتي بتخاله كمطن كارب دحن تبلع خوينكا مالتي نعمل باستا نوصدو باستا دحن تبلع خوينكا كارب له هاي حدا قرمت باستا ዝኾነ فينيجر عينت مشالو سلاطه مبلع صبقي مخنيات انتي يغبرو مسيكا نتي جلوكوز ليفل قلطيفنا بأمره نخيكيد يحزل كامل مناتو نابتي كسايكا اتولو نابتي بلاد كاسي ريليز كون كله بكساي غبرو مالتي يقاصرو مالتي ስለዚህ ቅርሚ ምግቢ ትበልዖ ሃይ ካርብ ዝኾነ ነገር ከምዚ ቪኒገር ደለዎ ለሚን ደለዎ ሰላጣ ዓይነት ገለ ተበሊዕካ ጽቡቅ ሰው ተቆንሶ ለሃ ማለት ነቲ ናትካ ለብል ኔክስት ታይም ካሊ በዓል እዚ ብራክሊ ገለምታት ገለ አጸቢቆም ተዘይበሰሉ ጽቡቅ ፋይበር ስለዘለዎ እቲ ፋይበር ነቲ ግሉኮስ ናብ ኡምሩኻ ከይ ይቋጽሮ ማለት እዩ ስለዚህ the same mechanism ሽኮርን ድራግን ሓደ እዩ ስሩዑ ሓደ እዩ ነቲ ዶፓማይን ሴንተር ዝበሃል ናይ ብሬን ንዑ እዩ ከይድ ክሳይ ዝገብሮ ማለት እዩ ስለዚህ ዛስዋዮም ድራግ ወሲዶም ሃይ ስምዖም ንጽባሕቱ ክሳይ ዝኾኑ ማለት እዩ the same kind of like feeling you ዘለካ ብዙሕ ድሑን ግሉኮስ ተበልዕ ኮይንካ ደነ ኡምሩኻ ከመይ ኢኻ ትገብሮ ዘለካ እንደው ግዜ ጽቡቕ ስምዓካ እዩ ፎከስ ገለ ግን ጸኒዕኻ you feel like crash it and then again you are going to do like more you are going to consume more ማለት እዩ ስለዚህ ኪኒዮቲ ሽኮር ዳያቤቲክ ቱ ኸምጻልካ ዘሎ ናትካ ኢንሱሊን ከባላሽዎ ዘሎ ካሊ ጸገማት ዘሎ ኣብቲ ብሬን ንመጽኢኸውን ግሉኮዝ ሃይ ግሉኮዝ ሙሳድ ኣብ ምግብኻ ጥንቃ ይደሊ ማለት እዩ ስለዚህ ምግቢ ዝምልከት ኣብ ሰዓትካ ምብላዕ ስሩዕ ዝኾነ ናይ ምብላዕ ግዜ ክህልወካ ጽቡቕ እዩ ነቶም ቆልዑትካ ኣብ ከምኡ ዓይነት ስትራክቸር ተእቲኻዮም እውን ጽቡቕ እዩ ማለት እዩ ምክንያቱ ሕጂ ትምህርቲ ስለዘይብሎም ምናልባት አይ ዶንት ኖ ከመይ እቲ ናይ ኦንላይን ኮርሳት ግን ክዘናባዕ የብሉን እቲ ናቶም ናይ ቁርሲ ግዜ ናይ ምሳሕ ግዜ ናይ ድራር ግዜ ብጣዕሚ ስሩዕ ትህለካ ኣብቲ ናትካ መስርዕ ከኣትዮም ስለዚ እንታይ ኢኻ ትኾን መሲካ እቲ ቆልዓ ከዓኒ ኣብ ስትራክቸር ኢኻ ትዕብዮ ምክንያቱ ስትራክቸር ተዘይብሉ ቆልዓ ንባዕሉ ነውፂ ዝፈጥረሉ ማለት እዩ ቆልዓ እንተ ተሸጊሩካ ንዓኻ ከሸገረካ እዩ ማለት እዩ እዚ ፍራስትሬሽን ፀርፀር ምባል ብኽያት ገለገለ ዝመጽእ
مسارع سلا زي تحاسكال مبزحت جزية مالتي بحرنا إذا قلعت كأنه personality الله يعني understand قل مبزحت جزية الحين سرع مدى بجير كلهم أفت مسارع الحين إتي خايم قلعت دحانيهم فانك شوف بقبر خليهم أنت لا تزنابي عوام قلنا قرات قل كبخي خجمرين frustration الله نعخا حرقو خايم نصاخة أتزنبرا كإنرجيون أو تطفئ خامس لذي مسرع مدى بمقبار نتحاسل نايم على التاوي حاسل زلك أنا استرس لك كوجدو للكاي غادي بمقبل بس إنا حجي أو دحن دونه بلو بس أنا مقبي كيرس حوي بس كم زد بالكاي ونتي أدليتات نشكرا وزخنا نجارات ناي موسى بحري قال زم حايم تايم كلهم سبعون مالتيو أبكرة زي مقبار حاجتي accessibility بلوم شالوتي كتروح بمخال بقربة بتطاولة خابتي قربها نحدا غير كايوم أتي خوتي خا كودنا العالكة تبلع وكاتهم كل أخهم خجبرو تقول الله مالتي جيب استخالة أنت أنت تقايلو كتشمت كل غاوي كتمت كل غابتي دقة بوحد من ساعة ويكا بتبب نجزاء مالتيو أنت خلايك أولا مسمت خايون أو قرب آخر كبزيك البوتات بمقماتي أتي ناي شكراوي زخونو نجارات ناي موسى كتب حدهم تخيلي خامالتي نعم صباح حسن يا زي مجزو زبالة جن من الوقت أبجزات مسيخة I don't know اقترحوا اللي كامالتيو مالتي good advice مالتي معناته بفلا حجي خابز وانزي every minute every 5 minutes سناك ولعه اليوم بتعمي كبيدي مالتيو على جزيون كابتي شقق طريقة خاصة تقولون تخليها مستزولهم هذا نقرأ مالتي سلزي استازم صاحا نتبسي تخيلك دايما مصوف تجزا تمسك أتليست إنه مونيتور بتكبرون لمن قدي تهاب كيوم بعقل مالتيو I think تصبو حسابي سلزي تاناي مقبي أو دحين دونا بلا مهنات مسنا يسكف تهز قال إيتي تا إكسرسايز يا مالتيو أجي أكلام من قصة أسكولنا نفولتينا تقوموا نتبادي مالتيو نتبادي سيزلو وتقمي رجود خيمة كالي خالي حمامات زي كارديوفاسكولار حمامات كيموتسو دايابيتي قلمتات قلة أكلاو من قصة أسكم زد اللي فلوت النجاري أجي جن كاوز عب نجار كأي اللو مالتي أكلام من قصة أسي نتنات كمود ريجوفينيت نايم كبار كسال لو مالتي أبغى صورة سيروتونين زي SSRI زوس مش على depression دحنا لك ويشكت لك SSRI كاو نص موساسي إكسرسايز زمرت على كنا تعتون على مالتي لازم تايز قبره نتي عمره خاص إندورفين دبها ريليز نخدبر نتبق سمعك سمعتات ريليز نخدبر يزحب زكاة مالتي إكسرسايز تقبر طيب كنا تحجي بعد ناي أكلوا زلوا تعنا أصوات أزري كونس عمره خاون أبصب مود نخاتو contribute هاللو ده حري جزء زي نيجاتيف إنرجي اللو تعبير ولا بفلا حجي موصل زي بالك بتن فرستريشن تاعون له تعبير ولا حجي وصيها اكسرسايز تقبر كلها ريليز ناي مخان كسايت هاللو سلازي بتخاله متن أكلوا من قصاص مقبار أنا حجي علني ماسي كوني له وانا تكوفتي له مسحبنا من باب كسايس لزلني نوع ساعات كوف قبل عليه ينتايو زخف انا غير حمام كوفي كوف تبزح تخوينكا تن كل الحمامات زبحلا تري لنك مسخاخ لاين مالتي كوف حمامي او كله سلازي انتاي ناخذ قبر زلكا افري حدا ساعات ابوش حدا ساعات نتشعت من الدين 10 مينيت كتنقص لك حجنا من حدا ساعات ام بيبقى لها انت سيخا ابتجزا على قول ديها خطب لعل تحت ديها خطب قال خطب ديها انت خيلك اني حجاز دي زي ناكشنا اتيها هون محجاز مالتي حجيتي انظر فاكتور مالتي تي ثلاثه سي ويكاتي انتينا نبلو كلينين كوكين اند تشايلد كيرين مالتي زين ثلاثه بحالا زين حجي تنقي كونفليكت وين كنا خلاينا بغزا مناتو منالبات بلمدي دقنسيو غبرون يرن كنا خلاين قرم حجي تي خناتات نقولنا بحاجه غزا اكيبنا له هو كان دو نجاب حجي سلازي نسو انتي اطعمتنا انت خنريو لنا بحالا اكسرسايز يو انت قصتر كوينكاس يار دوين اكسرسايز مالتي you have to see it in positive ولا كوا ديت فوتو ولا تقول جن at least دحين كوستيركا تنقصاصي خازلها مالتي you are doing exercise مالتي حجيس نربحان عخايو مالتي بتحالو جن بعلت بيتكا دسلالو كاب چقچقن باس نتوصالها كلاي كاتسرح سلازلها اكل كاسل زنقاص ازلو
بالمدى بجيركا انت دا جيركايو سينتايو ربح له مالتي بزوانس لازم تعيز بزلهم نفسك كيف حنت ساعات كو زبلكا شعات دقيقة 10 دقيقة كتنقص لك أبقى زينا نزار بزلنا نجي قال أي مسبل عخا مقبي كتنقص لك بلي عخا خوف في لايك بلي عخا مدقاس عماي بلي عخا خوف كعما عندي سلازي تقال كما مسبل عخاون هذا أب تجزا ولا خول للبن زخونه من قصاص مالتي سلازي الزيتات أبقى زا كتجبر زلك نقراتي أما عرفت جن أتليست إنتنس زخونه مالتي وياديو بشكلتاديو تذكر لك نقرسي 3 دقائق you have to plan مالتي نعخان دقيقة every day 3 دقائق you have to do the exercise مالتي كيروسا أنا قبلي في فيسبوك نزرع أخوه بشكل تقنت بلي دري كم أنت تيبس تبنا ولا نعبيت خون ولا نمد سياسي كنجو رزلنا نقراسي أنت يا الله تبيل كم قبلنا نعمل أوكي حجي تهدى حوي أنت بسيكا exercise حجي مجمع نبلو زلنا بجزاء نتي blood circulation ناتكا ماسل كاغله ابتجزا مش الله تقبرون عاشو من قصاصات نزيتاتيو انت يتزارنا له نت عمرها نخحدس تبع اندورفين ريليز نخخونو غلغن you have to do some sort of like walking you jogging you مش تاديو خالي نسخات فوتو معناته نقول عز فوتو ونجر you have to do at least 20 to 30 minutes a day بلانك تقبرون لله كان عو مالتي you have to repeat حجي انا منالبات انتايو كم لمدي ننوح جزء حزي وزنا ونقرات نيرو مالتي حجيتي حدا سبورتيسي كم حدا أكل نايتي قلعو معباي حدا عبي فاكتور إلى سلز عملوا بتخيل متن ولا خندهم تزيجو ولا خندهم تزيجو وركوسي عبتن دخلن عقمي زفاقدو نقرس كجبر تاني حاجة كم لمد انتاي محيزهم تانيهم نالبات تسومين حاجة أكل اليوم يلن سلزي نسوات يلا باسكتبول مسؤوم يخالو سنداو قعسي ما نسي سلزي حدا نسلو كالاي فوليبول حجي عبت دقة جميرة مالتي تبانيات بس باسكتبول ترى كشوتشوم سلتغل تقول كا بزع باسكتبول تودي زفوتو مالت جاشوا تقول كا تصاصل زلا فوليبول كا جميرة أو مالتي سلزي حجي تغيروا له مالتي نتناتهم مود نختحلو مالتي قالي تابشكلتا I don't know بشكلتا عندي عبينا سلزي أقدم صنح لمديو مالتي سلزي تم قلعت كلهم بشكلتا سلزلهم مبزحت جزي حجي وحس كم زي مهناتوس بشكلتا دحين تسأل كقلت كاخات حل سبعة دومودو وايتني حجي وحسنت ونقرب على اللو جيت أيو تاناي فرق ساعتنا بشكلتا مشت كم كسايا مالتي مثلا ماستيا ساعات حمش تقول أخوان كله ويشيلش تخوان كله ماستي كم كسايا تقبلهم معي مالتي سلازي عن تاخذوا على الجشوا هو مساي ياخذوا لان خلينا بيلنا اتليست 25 دقيقه 30 دقيقه سي كساي غبرو مالتي سلازي ككم دلمدخان ككم كبابي خان كان انتاي فكرل كافت كبابي خاون اتماتر سابي تقمط انتاي كباب لك هذا مالتي سلازي بتخاله كمطن كاله تترفه اسكاي مون وقت خيط يعني عمون صبوي حدش نفاس مرأيو حدش كافت تعابيتهم زعلوسي اتليست لو تقونومي قال نغير يوم هيوت ريهم كما صخلوس عمرهم قرب يحدث مالي سلازي نتعنا درجه مصيخه نتعناها صبوي بدقه مصيخه نفاسكو قعلهم تخيل كمان قرب تي فيتامين دي سلازي اليوم ات سانلايت سون ابغم متاو صبوي معناته فيتامين دي بطعمي وساني ينتنا يمرخا نغرات مالتي اجي كل بطعمي صبو كيروس ازي طقم زخونه نغرات يخاطبنا زلخا انت زعوا ناي كارديوفاسكولار الكارنات ناي شوادتات انت ناي سامبون تي نغبرهم منقسقاسات سي ابتي تعنانا صلواخم زلو كبزي هجي كلنا نفلطوس تي ناي كورونا فيروس زياده دتكم نتايوت ناي اسما كان خالص صقما زلو اكالات ناي مستنفاس حسره زلوهم قال زخوني مالتي سلازي انت حدا زخونه ناي اكالاو منقسقاسات نغبر كوينا خمس كيلوس كتقوس صناحه نتوم دقنا حدا نطعمو مالنا مالتي بيزو نغبرو مالنا مالتي كمزي بورد نخيكونو نخي سالاچو نحجزو مالنا مالتي دحال مساتهم كا فقرن مسرت علينا مالتي ابرسيخا انتي وند تايسكاين يركاسيتي اكالاوي منقسقاسي مسمرو دستاد فترلك حوس فترلك مخانو بزي وين تاريخها قلعتك حجسي قلعتنا نحدا عطينا انقساقيسنا زتوسنا غيزي مشيتون صبو دقاس كدقس نريو مالت
ሕጂ ብዙሕ ፅልዋታት እዩ ዘለዎ I think ከምዚ ኣብ ሓደ ፅሑፍ ዝረኣኽዎ ከም ሓኻይም ሪኮመንድ ዝገብርዎ እንታይ እዩ ንቆልዑ ኣብ መዓልቲ ዳርጋ ንሓንቲ ሰዓት ክንገብረሎም ከም ዘለና ዓቢና ዓበይቲ እንድሕር ኮይንና ከዓ ፍርቂ ሰዓት ማለት እዩ ሕጂ እዚ ናይ ብሽክሌታ ክትገዝኦ ፀናሕካ ናይ ስድራ ቤታዊ ንኣብነት ንስኻስ ምስ ደቅኻ ማለት እዩ ተመሳሳሊ ከምዚ ሕጂ ናይ ቆልዑ እንተልዮም ናይ ዝላዕ ንኣብነት እዚ ሃክቲ ዲና ንብሎ ንሕና ኣብ ዓድና ድሕር ደቂ ህሊምካ ወላ ብገመድን ወላ ብዘይ ገመድ እውን ዝላዕ ክትኽእል ኢኻ ጆጊን ዎኪንግ ከማ ንባዕሉ እቲ ናይ እግሪ ጉዕዞ ኣዝዩ ጠቃሚ ብጣዕሚ ጠቃሚ እንድሕር ተኻኢሉካ ጆግ ክትገብር ቁሩብ ዘኽዘኽ ክትብል እውን እንድሕር ተኻኢሉ ዝተፈላለዩ ምንቅስቃሳት ኣሎ ዓበይቲ ሽማግለታት እንተኮይኖም እውን ምናልባት ኣብ ውስጥካ ዝያዳ ክትወስኸሉ ትኽእል ኢኻ ግን ኣብ ገዛ እውን ኣብ ሓደ ኮፍ ክብሉ የብሎም ንነዊሕ እዋን ተኻኢሉ ኣብቲ ገዛ እውን ክንቀሳቀሱ ከም ዘለዎም ብጣዕሚ ዝብልካዮ ማለት እዩ ስለዚ እቲ ኣብ መወዳእታ እቲ ናይ ኣካላዊ ከም ጣዕንቶይ ናይ ምግቢ ዝነበሮ ፅልዋ ኣብቲ ደስታ ፈጥረና ውሽጥና እውን ካልእ ጥቕሚ ዝህበና ኣካላዊ ምንቅስቃስ እውን ነቲ ናይ ኣእምሮ ተራ ከም ዘለዎ ኢኻ ትገልፀና ፀኒሕካ እሞ ምስቲ ናይ ስድራ ቤት ዝተተሓሓዘ ክንገብሮም ንኽእል ነገራት ተወሳኺ እንተልዮም ኢኻ ሕጂ እቲ ማስ እዚ እንታይ እዩ ከምዚ ኣብ ገዛኻ ከም ዝበልኩኻ እቲ ከባቢኻ ይውስነካ ገዛኻ ይውስነካ ብዙሕ ነገራት ይውስኽነካ እንድዩ ሕጂ ቁሩብ ክሪኤቲቭ ክትኸውን ኣለካ ማለት እዩ ኣብቲ ገዛ ንኣብነት ሕጂ ናይ ሃክት ትምፂኻ ኣለካ ካልእ ፀወታታት እውን ኣካላዊ ምንቅስቃስ ዘድልዮ ስትሬች ኣትሊስት ካልእ ተተረፈሲ ባዲኻ ስትሬች ትገብረሉ መንገድታት ገለ ሕጂ ናይ ሓባር ዝኾነስ ምስቶም ቆልዑት ከዓኒ ሓደ ግዜ ምስ ጃሽዋ ሕጂ ቦክስ ጀሚርና ማለት እዩ ቅድሚ ሕጂ ገዚአሉ ዝነበርኩ ግን ኣትሊስት ለውጢ ክኾኖ ማለት እዩ ለውጢ ዝኾነ ክሳይ ገይረ ሕጂ ክስታ ክትገብር ክትብል ብዙሕ ኢኻ ትህልቕ ማለት እዩ ኢነርጂ ሕጂ እንታይ እዩ ዝብል ነፍሲ ወከፍ ከምዚ you have to be creative ማለት እዩ ነቶም ቆልዑት ደስ ዝብሎም ምስኦም ክትፃወት ክትዳጋድግ ዲኻ ክትጓየይ ዲኻ ኣብታ ገዛ ትገብራስ ባዕልኻ ኢኻ you have to be creative ማለት እዩ ግን እታ ቀንዲ ነገር እንታይ እያ ክትንቀሳቐስ ከለኻስ ጥዕና እዩ በሊዖም ሲሎም ኮፍ ካብ ዝብሉ ወይ ቲቪ ካብ ዝርእዩ ካልእ ካብ ዝርእዩ ካብቲ ስክሪን ታይሙን ተልግሰሎም መንገድታት ፈጢርካስ ከተንቀሳቕሶም ኣለካ ምስኦም ትሕልፎ ከዓ እቲ ሶሻላይዜሽን እውን ዓቢ ነገር እዩ ማለት እዩ እቲ ቦንዲን ትፈጥሮ ዘለካ ምስኦም ስለዚ መደብ ክትገብረሉ ኣለካ ኣብ ገለኻ ኣቁሩብ ክሪኤቲቪቲ እውን እንዳሓትት ኮይኑ ይስማዓኒ ማለት እዩ ኩልሻዕ ትሓስብ ኣለካ ሓደ ነገር ረሳዕ አንተ ወይ ምሳ ዝበልካያሲ ንደገ ምውፃእ ብርሃን ኢልካ ጠቂስካ ነርካ እቲ ከም ደቂ ሰባት ቀትሪ ብርሃን ዘለዎ መዓልቲ ኣብ ገዛ ተዓፂና ከይወዓልና ኣብ ደገ ብርሃን ወፂኻ ምስ ናይ ኣእምሮ ዘለዎ ፅልዋ ከመይ ይመስለካ ምስ ናይ ስነ ኣእምሮ ጥዕና ፅብት ሕቶ ተይደሓወይ ሕጂ ምስታ ምናልባት ብርሃንን ፀልማትን ክነምፅሞ ምስ ድቃስ ክነተሓሕዛ ማለት እዩ ምክንያቱ ኣምላኽ ኣብ ውሽጥና እንታይ የቐሚጡ ከምዚ ኩለኩ ማለት ሰዓት ስለዚ ክትድቅሰሉ ትኽእል ግዜን ትሰርሓሉ ትኽእል ግዜን ኣምላኽ ፈልይዎ እዩ ማለት እዩ ባዮሎጂኻ ናትካ ባዮሎጂ ሰርካዲያን ሪተም ዝብልዎ ኣለዉ ሕጂ እዚ እንታይ እዩ ክመስል ከሎ ናብ ድቃስ ገፁ ዝወስደካ ማለት እዩ ክወግሕ ከሎ ከዓ ብርሃን ክትርኢ ከለካ ከዓ ናብ ስራሕ ገፁ እዩ ዘነቃሳቅሰካ ሕጂ እዚ ባዮሎጂካል ክሎክ እዩ ምሳኻ ተፈጥረ እዩ ሕጂ ካኑ ትመስል ኣብ ንምንታይ ይኹም ለካ ሕጂ ኣብ ኣእምሮና ከደቅሰና ዝኽእል ንጥረ ነገር ወይ ከዓ ሆርሞን ሜላቶኒን እዩ ኦኬ ክፅልምት ከሎ እንታይ ዝገብር መሲካ ሪሊዝ ክኸውን ይጅምር ማለት እዩ ሜላቶኒን ንሱ ሕጂ ናበይ ምፃካ ናብ ናይ ድቃስ ምብዕዛዝ እትወካ ማለት እዩ ትድቅስ ድሓራይ ክወግሕ ከሎ ከዓ ብርሃን ክመፅእ ከሎ ከዓ እቲ ሜላቶኒን ለበል ናትካ ናብ ጎደለ ኸይድ ስለዚ እዛ ሰዋይ ኢኻ ትትስእ ማለት እዩ ሕጂ ድቃስካ እንተዘይ ሓሊኻ ግን ደምፆ ሰዓቤና ብዙሕ እዩ ማለት ሕጂ እንታይ ክትገብሮ ትኽእል ኢኻ እዚ ሓደ ኣነ እውን ሕማቕ ኣመል ኣለና ግን ቅድሚ ድቃስካ ቅድሚ ፍርቂ ሰዓት ገለ ስክሪን ክትርኢ የብልካን እዮም ዝብሉ ማለት እዩ ዶኒ ላይት ስክሪን ምክንያቱ ነቲ ናይቲ ሜላቶኒን ለቨል እንታይ ኢኻ ትገብሮ ዘለካ ፀልማት ኢሉ ሬሊዝ ክኸውን ዝግብኦ ብርሃን ተሪኢኸ ተኾንካ ሬሊዝ ኣይከውንን እዩ ስለዚ ድቃስ ኣይወስደካን እዩ ማለት እዩ ሕጂ ቅድሚ ድቃስካ እንተዳ ኤክስፖዠር ኣለካ ኮይኑ ንላይት ስክሪን ክኸውን ይኽእል እዩ ቴሌፎንካ ክኸውን ይኽእል እዩ ዝተፈላለየ እንታይ ኢኻ ትገብሮ ዘለካ ተዛነብዖ ኣለካ ማለት እዩ ነቲ ናይ ሜላቶኒን ሌቭል ናትካ ናይ ኣእምሮኻ ማለት እዩ ስለዚ ዝተኻለካ መጠን ቅድሚ ፍርቂ ሰዓት ወላ እንቶም ቆልዑት እውን ቅድሚ ሓደ ሰዓት ኣቢሉ ገለ ናይ ስክሪን ታይም ክቁረፅ ኣሎ ይሃፍቲ ካትት ኦፍ ሕጂ ምክንያቱ ድቃስ እንተ ኣቢካ ንስኻ ወይ ንሶም ተኣቢዎም ድቃስ ዘምፅኦ
ሳዕቤን ኩሉ ነገር እዩ ማለት እዩ ኩሉ ነገራት ክባላሽ ክልተም ዓንቶ ይዝራእናዮም ናይ ስነ አእምሮ ቀመማት ንብሎም ሰሮቶኒን ዶፓማይን ክዛናብዑ ክእሉ እዮም ምክንያቱ ምስ ደቀስካ ኩሉ ነገር እምሮኻ እንታይ ዝኸውን ዝሕደስ ማለት እዩ ስለዚ እንታይ ይብሉ ንኣብነት ከይደቀስካ እንተዳ ንሰለስተ ለይቲ ከይደቀስካ ሕሊፍካዮ ልክዕ ከም ሓደ alcohol ሰትዩ 0.08 ምሽት ሊሚት ከምኡ ኢኻ ልክዕ ያአክት ላይክ ዳት ማለት that's why መብዛሕትኦም ሰባት ድቃስ ዝሰኣኑ ወይ ድቃስ ከይፀገቡ ዝትሱ ክዝውሩ ከሎ አክሲደንት ብዙሕ ዘጓድፎም ማለት እዩ ስለዚ እዚ ከምዚ ልክዕ ድራንክ ድራይቨር ኢኻ ማለት እዩ ድቃሲ ከስክረካ ክእል እዩ ሕጂ ሓደ ንሱ ማለት እዩ ኣብ ሳዕቤናት ዘለዎ ማለት እዩ ኮምፕሊትሊ ሓደ ሰብ እንተዳ ድቃስ ጽቡቕ ዘይደቀሰ ሪቴት ክኸውን ብቐልጢፍ ክሓርቕ ንቡር ነገር እዩ ማለት እዩ ሕጂ እቲ ፎካስ ተጥፍእ ናትካ ሪአክቲቭ ታይም ዝብሎ ንኣብነት ብሬክ ንክትሕዝ ዘለካ ሪአክሽን ታይም ሲ ይጎድል ኣሎ ማለት እዩ ስዋይ ኣብ አክሲደንት እንገለንታት ስለዚ ድቃስ ወሳኒ እዩ ንናትካ ሞድን ንናትካ ካብ ዲፕሬሽን ካብ ኤንዛይቲ ንክትወፅእ ማለት ስለዚ ብተኻለካ መጠን 8 ሰዓት ድዩ ፊክስ ዝኾነ ታይም ክልወካ ኣለዎ ማለት እዩ ሓደ ቤንጃሚን ፍራንክሊን ዝበሃል እንታይ ኢሉ ቀልጢፉ ዝድቅስን ቀልጢፉ ዝትስእን ሰብኣይ ሲሉ በቲ ገንዘብ ሃፍታም ይኸውን ዋይ ዝኸውን ኢሉ ስለዚ ወሳኒ እዩ ማለት እዩ ኣብ ሰዓትካ ደቂስካ ኣብ ሰዓትካ ምትሳእሲ ወሳኒ እዩ ስለዚ ካሊእ እንታይ እዩ ኣብ ባዲና ምግቢ ምስ በልዓካ ተዓግብ ተቋርጾ ፀጊበልካ ተቋርጾ ሕጂ ሊፕቲን ዝበሃል ኣሎ ንጥረ ነገር ንሱ ረሊዝ ስለ ዝኾነ ኢኻ you feel full ማለት እዩ ማሲ ትፀግብ ማለት እዩ እንተ ደኣኒ ናይ ድቃስካ ግዜ ዘናቢዕካ እንታይ ዝኸውን እቲ ሊፕቲን ንብሎ ዘለና ስሩሕ ዲስፋንክሽን ይኸውን ሕጂ መብዛሕትኡ ግዜ ድሕን ሰባት ደምሲዩ ኮይኖም ለይቲ እዮም ዝበልዑ ማለት እዩ ለይቲስ ተሲኻ ክጠሜካ እዩ ክትበልዕካ ክትብል ኢኻ ምክንያቱ ያር መስዳ ኣብ ዋላትና ናይ ኣመጋግባኻ መሳርዕ እውን እንታይ ኢኻ ትገብር ዘለካ ተበላሽዋ ኢኻ ዘለካ ለይቲ በሊዕካ ተደቂስካ ከዓኒ ናብ ሕማም እዩ ማለት ስለዚ ኩሉ ሕማቅ ስለ ዝኾነ ንስኻ ዲስፕሊን ክህልወካ ኣለዎ ቅድሚ ምድቃስካ ስክሪን ክተጥፍኦ ኣለካ ቆልዕትካ ከዓ ብተኻለካ መጠን they have to have schedule ማለት እዩ ኣብቲ ናይ ድቃስ ግዜ ፍሉጥ ዝኾነ ናይ ድቃስ ግዜ ክህልዎም ኣለዎ ማለት እዩ ብጣዕሚ እቲ ደገ ምርኣይ ደገ ምውፃእ እቲ ትገብሮ ዝተፈላለየ ንጥፈታት ኣብ ደገ ምግባር እውን ኣዝዩ ሓጋዚ ምዃኑ እንደገና እውን ብፍላይ እቲ ቀንዲ ፀገማት ዝመፅእ እንታይ እዩ ኣብ መንጎ ምስቶም ቆልዑትና ደገ ኣብ ገዛ ዝውዕልሉ ግዜ ንዓቶም ብመደብ እንተደሒዝናዮም ከምቲ ዓንተይ ዝበልካዮ ብጣዕሚ ንክትኣልዮም ከማንስ ብጣዕሚ ዘፀግም ማለት እዩ እስኻ እውን ኣብ ዘይተደለየ ክሳትካ ትኽእል ኢኻ ስለዚ ስሩዕ መደብ ክህልወካን ዋላ ሓቢርካ እውን ከምቲ ዓንተይ ዝበልካዮ እውን እቲ መደብ ሓቢርካ ከተውፅእ ትኽእል ኢኻ ኣዘ ፋሚሊ ከም ስድራ ቤት ለስ ፕላን ናይዚ ሰሙን እዚ ወይ ናይዚ መዓልቲ እዚ what shall we do ጽባሕ እንታይ ንግበር ገሌልካ ትዛረብ ሞ ሓደ ቆልዓ ገለብል ሓደ ብል ኣንኻ ገለብል ሳኻ ሰሪዕኻ መጽባሕ እዚ ንዝህ ንገብር ኢና ካብ ናይ ንጎ ተሲና እቲ ኦንላይን ክላስ ዘልይዎም ኦንላይን እዚ ክንገብር ኢና ብድሕሪኻ ከምዚኣ ክንገብር ኢና ብድሕሪኻ እዚ ክንገብር ኢና ክትብል ትኽእል ኢኻ ባይ ዘ ወይ እዚ ተፈጢሩ ዘሎ ኩነታት እውን ከምቲ ዘልየ ዝሓለፈ ግዜ ዝገልጾ ዝነበረ ኣብ መንጎ እቲ ወለድን ኣብ መንጎ እቶም ቆልዑትና ጽቡቕ ናይ ፍቕሪ ኩነታት ንፈጥረሉ ባይታ ክኸውን ይኽእል እዩ ክንጥቀመሉ ንኽእል ኢና ማለት እዩ ንኣብነት ዋላ ኩኪ ምስራሕ ከም ዝበልካ እንተን ሰለስተ ነገራት ምፅራይ ቆልዓ ምሓዝ ተሓንቲ እንታይ ከድብልካ cleaning and cooking and then child caring ሳተን ኮሚታት ምግባር ኣብ ተወሳኺ እውን ሓደ ግዜ ከም ትፈልጦ ዓድናሲ ኣዴታትናስ ኣዋልድ ገሎም ጉቡዝ ተይለ እንታይ ንገብረው ነይረን ምህርአን ነይረን ፅባሕ ንጎ ሓዳር ክገብራ ስለዝፅበየን ማለት እዩ ሕጂ ፅባሕ ንጎ እውን ደቅና ኮሌጅ ክኸዱ እዮም ካልእ እውን ክበፅሑ እዮም ስለዚ this is the right time ምናልባት ኣዝዩ ፅቡቅ ግዜ ንዓዓቶም ንሂወት ክኾኖም ዝኽእል ንምህረሎም ኣጋጣሚ ክኸውን ይኽእል ማለት እዩ ስለዚ ሕጂ ከምቲ ዓንተይ ዝበልካያ እቲ ምብልሓት እቲ ክሪኤቲቪቲ ዘድልዮም በረይ እቲ ዘለናዮ ኩነታት ብዙሕ ፅቡቅ ነገር ክወፅእ ይኽእል እዩ ሕጂ ኪሮስ ከም ሓሳብ ብወገንካ እዚ ትሪኦ ዘለካ ኩነታት ኣሎ ዓለምና ከምዚ ኩነታት እያ ዘላ ብሰንኪ ኮሮና ቫይረስ ኣብ ከቢድ ድነ ብፍላይ ንሕና ፀጋ ክርስቶስ በዚሕልና ኢና ውሽጠን ሰላም መሊኡ ብሓጎስ ንመላለስ ዘለና ብሰላም ንመላለስ ዘለና እምበር ኣዝዩ ከቢድ እዩ ንብዙሕ ሰብ ማለት እዩ ብዙሓት ኣዕሩኽናን ቤተሰብናን ስለንፈልጥ ማለት እዩ ሕጂ ካብዚ ኩነታት ፅቡቅ ክወፅእ ክእል ነገራት ኣሎ ዶ ትብል ተወሳኺ ይብና
هو حجي تدي ابتنا قلعت كي وصانا خلنا حنتي اقداس نطبي تنكيف حلف معناته ابقى كنغاغس لنخل كلنا مالتي انتايو مثل تشاوسي كلتا ነገር يوم ዝፈጥርዎ okay so ንቡርዩ I get bored ገለ ሁሉናቶም ቆልዑት ንቡር ነገሪ ማለት ኮምስ ክንቅበለለና ማለት እዩ ምክንያቱ ብዙሕ ነገር ይዝጎድሎም ዘሎ ብዙሕ ነገር ኣብቲ ዕድመት እዚ ብዙሕ ነገር ክገብርዎ ዝግብኦ እዮም ተኸሊፎም ዘለው ማለት እዚ ቀሊል ነገር ኣይኮነን ሕጂ ንሓደ ምስልቻው ስምዒት ክልተ ነገር ክፈጥሮ ይኽእል እዩ ሓደ እንታይ የሰልችወካ ድሕኒ ኢልካኒ ተመሳሳሊ ነገር እንተዳ ኮይኑ ቀሊል እንተዳ ኮይኑ ማስ ኡምራናስ ኖቨሊቲ ይፈቱ ይሓድሽ ነገር ይፈቱ ምፍታን ማለት እዩ ኢንተረስት ክህልወካ ድሕን ኮይኑስ ሓድሽ ነገር ትርኢ ሓድሽ ነገር ክትፍትን ትደልይኻ ስለዚ ተመሳሳሊ ነገር ዘሰይም ትገብሮ ድሕን ኮይንካ እንታይ ይኸውን ተቆልዓ ክስልችዎ ይኽእል እዩ ካልኣይቲ ከዓኒ ኦቨር ስትረስ እትኮይኖም ከዓኒ ኦቨር ስትረስ ከዓኒ ካብ ዓቕሞም ንላዕሊ ካብቲ እምሮም ክፀሮ ዝኽእል ንላዕሊ እንተፀቒጥካዮም ከዓኒ እንታይ ክኾኑ እዮም they will feel like ከም ዝበልክኻ ምስልቻ ወይ ከዓ ቦርዶም ክስምዖም እዩ ማለት እዩ ሕጂ ነዚአን ኢኻ ክትሕሉ ዘለካ ነዘን ክልተ ማለት እዩ ሕጂ መፅናዕት ኣሎ ኣክቲቪቲ ኣሎ ናይ ገዛኻ ከምዚ ክትብሎ ፀናሕኻ እውን ክመሃርዎ ዘለዎም ነገራት ማዕር ዓቕሞም ማለት እዩ እንተደኣ ኮይኑ ማለት እዩ እዚታት ሕጂ ባላንስ ሓትት ማለት እዩ ነቲ ናቶም ኢነርጂ ሲ ከመይ ጌርካ ኢኻ ባላንስ ጌርካ ሙሉ መዓልቲ ክትውዕሎ ትኽእል ኢልካ ክትሓስብ ኣለካ ምክንያቱ እንተደኣ ሕጂ ትምህርቲ ገዛ ስለ ዘለኹም ኢልካ ተፀቒጥካዮም ብዙሕ ነገራት ሕንደብዲብካዮም ንስኻ ንዓኻ ዘይዛረቡኻ ወይ ምሻሉ ንዓኻ ክገልፅዎ ዝፅጉሞም ኮምፕረሄንድ ዘይገብርዎ ኤንግዛይቲ ኣለዎም ኣብ ውሽጦም ወረ ሰምዑ ኣለዉ እንታይ ዝኸውን ዘሎ ክርድኦም ኣይክእልን እዩ ብፍላይ ንእስበለ ዕድመ ቆልዑ ድሕና ኣለዎም ኮይኑ እንታይ ኮምፕረሄንድ ክገብርዎ ኣይክእሉን እዮም ትዝኸይ ዘሎ ነገራት ማለት እዩ ናይ ባዕሉ ዝኾነ ስትረስ ስለ ዘሎም ኣብ ውሽጢ መሊስካ ድሕን ኣብቲ ዘለዎም ነገራት ከዓ ተፀቒጥካዮም እንታይ እዮም ክኾኑ መሲልካ ናብ ዝገደደ ናብ ዝዓንቶይ ንብሎ ነበርና ናይ ኤንግዛይቲ ሽግር ናይ ርፀትን ናይ ገለን ናብ ከምኡ ከዓ ደፍኦም ትኽእል ኢኻ ስለዚ እንታይ ዘሎ ሓላፍነትካ ማለት እዩ ከመይ ጌርካ ነዚ ባላንስ ትገብሮ ሕጂ እታ ዓንቶይ ዝበልካ እቲ መደብ ክትገብር ከለኻስ ናይ ፋን ግዜ ክህሉ ኣለዎ ናይ ኤክሳይትመንት ግዜ ክህሉ ኣለዎ ናይ ስራሕ ግዜ ክህሉ ኣለዎ ናይ ትምህርቲ ግዜ ክህሉ ኣለዎ ከመይ ጌርካ ተመቃርሕን ኣብታ መዓልቲ ከመይ ጌርካ ነዚአን ትመጠን ኣዝየን ኣገደስቲ እየን ማለት እዩ ምክንያቱ ገለ ነገር ክፅበዩ ኣለዎም ንኣብነት እዚ ገይረስ ኔክስት ግን ፋንዩ ክብሉ ይኽእሉ ኣለዎም ሕጂ ሊሚትድ ዝኾነ ስክሪን ታይም ዲ ክህልዎም ወይ ንስኻ ትፈጥሮ ገዛ ንዖም ኤክሳይት ዝገብሮም ዝፈትውዎ ነገራት ዲኻ ክትገብር ንስኻ ኩሉ ግዜ እንታይ ክትሓስብ ኣለካ ከመይ ጌርካ ነዚኦም ባላንስ ትገብሮ ምክንያቱ ሙሉእ መዓልቲ ናይ ገዛ ስራሕ ስሩዕ ክትብሎም ኣይትኽእልና ዓቕሞም ኣይኮነን ሊሚትድ ዝኾነ ነገር ጥራዮም ክገብሩ ዝኽእሉ ድሓረካ ዝፈትውዎ ነገር ክኸውን ኣለዎ እውን ማስ ኢንተረስት ዘለዎም ነገር ክኸውን ኣለዎ ማለት እዩ ባሂልዎም ክገብሩ ኣምፅሕ ናይ ሓባር ባዕልኻ ኩክ ትሰርሕ ከልቲኻ ገለ ደስ ዝብሎም ነገር ክኸውን ኣለዎ ማለት እዩ ግን እንታይ ኢና ክንጋገዝ የብልና ዋዕ ገዛ እንዲኦም ዘለዉ ዘይፅንዑ 3-4 hours ደብዲብካዮም እንታይ እዮም ክገብሩ እታ ስትረስ ናበዝሕት ክትኸይድ እያ ማለት እዩ ኣብ መወዳእታኻ ፅቡቅ ከይከውን ይኽእል እቲ ውፅኢቱ ማለት ስለዚ we need to balance it ተንክሳይ ክንሪእና ኣለና ተንክሳይ ማለት ካልኣይ ብተኻእለና መጠን ነቲ ኣምልኾ ከዓ ግዜ ክንቦ ኣለና ማለት እዩ ኣሜን ምስ ኣምላኽሲ ከመይ ገይሮም ኣብውን ክሬቲቪቲ ሓትት ማለት እዩ ነቲ ናቶም ኢንተረስት ክሳይ ድሕዝ ነገር ሙቪ መሳሊ ድዩ ክሊፕ መሳሊ ድዩ ማሲ you have to be very creative ኣብኡ ከዓኒ ምክንያቱ መፅሓፍ ቅዱስ ጥራይ ኣንብቡ ተልካ ሜቢ ከምቲ ዓንተ ዝብልካ ክስልችዎም ይኽእል ንዖም በቲ ናቶም ዓይኒ ማለት እዩ በቲ ናይ ቁልዕነት ዕድመ ሲ they might not ምሻለካ ኢንተረስት ኮይኖም ከማኻ ከንብቦ ይክእሉን እዮም ስለዚ ኣብቲ ናቶም ለቨል ወሪድካስ እንታይ እዩ ዘገድሶም ክልተ ዲኻ ትድርብየሎም ወይ ሙቪታት ኣሎ ብዙሕ ክሊባት ናይ ክሳይ ካርቱን ከምኡ ክሪኡ ድዮም መንፈሳዊ ነገራት ማለት እዩ ከምኡ እናገበርካስ ክትሕልዎም ኣለካ ማለት ስለዚ ዝዓበየት ነገር we have to be careful ኣብቲ ዘለዎም ስትረስ ሞር ስትረስ ከይንውስኸሎም ምክንያቱ ብዙሕ ነገር ዝጎደሎም ነገር ኣሎ ከም ቆልዓስ ደገ ክትፃወት ትደሊ ፋን ታይም ምስ ዕሩኽትኻ መሓዙትካ ብዙሕ ነገር እዩ ማለት ክትሓስቡ ከለኻ ማለት እዩ ሕጂ ሶሻላይዜሽን የለን ገለ የለን ብዙሕ ነገር ስለ ዝጎድሎም ዘሎ ንሱ ግመትእቲና ኢና ክንጥንቀቕ ዘለና ኢለ ሓሳብ ክውስኸላ ዘለና ኣራይ ተወሳኺ ቅድሚ ኣብ ካሊእ ምኻድና ምናልባት ኣሕዋት ዝኾነ ሕቶ እንተሊኩም
ንኪሮስ ተሓትዎ ነገር ተልዩ ወይ ትካፍልዎ ነገር ተልዩ feel free على زعما حواتا وش زلخم مالتي تليكون كيروس مدحنا ابتي منفساونت من ماشينجر كان يركا ግን ካብዚ ዘለና ኩነታት ሲ ጽቡቕ ነገራት ዝወጹ ነገራት ተልዩ ወድብል ሓታ ወሪበት ካን ይርሙ ናው ዝምልከት ነገራት ተልዩ هو كله هو تي ጽቡቕ ነገር ንኩሉ ጽቡቕ ነገር ኣለዎ ወሳኔት ናትካ ተሓሳስባ እዩ ዝውስኖ ማለት እዩ ነገራት ብኸመይ ትሪኦም ወሳንነት ኣለዎ ማለት እዩ ንሓደ ነገር ኦፕቲሚስቲክ ድሕን ትሪኦ ኮይንካ ኣውንታዊ ነገር ትሪኢት ኮይንካ ተጥምት ኮይንካ ብዙሕ ጽቡቕ ነገር ክትወጽእ ትኽእል ኢኻ ነገራት ካብ ጽቡቕ እናሃለውን ብኣሉታዊ ነገር ተጥምት ኮይንካ ኻኒ ንሱ እውን እንታይ እዩ ውጽኢት ክኸውን ይኽእል እዩ ስለዚ ናይ ኣተሓሳስባና ውጽኢት ኢና ስለዚ ጽቡቕ ነገር ብዙሕ ነገር ኣለዎ ንምንታይ ቀዳድም ኣብዛ ዓዲ ትናብራና ዝነበረ ቢዚ ዝበሃል ቃል ኣሎ ላይፍና ዳርጋ ሓታ ስለ ዝበዝሖ معرخ نديو خبيد نيرو مس أملاخ دويلكا نفس خافتشكا مس أملاخ زلكا حبرت فلو شبسي زعد اللي هي بنا له مالتي سلازي تتحسس وانا تخوينو ماسكر أملاخ زعد اللي زي بنا له مس قويتا زلني فلو شب دستمولو جزيه دم عرار يلو جزيه اللي كان نفس خان توسيتكا عبي ነገር ይዚ ሕጂ ማለት እዩ ናትካ ተሓሳስባስ ካብቲ ዘሎ እንታይ ዝበሃል ወረ ካብቲ ዘሎ ፍርሒ ካብቲ ዘሎ ርብፀት ወፂኻሲ ሰላም ንኽልወካውን ዓብይ ኣስተዋጽኦ ኣለዎ ማለት እዩ ስለዚ ማይንድሴት ካናትካሲ ሓሳብኩም ኣብ ሰማይ ከም ዝበላ ኣብ ቆሎሴ ሓሳብካ ናይ ሰማይ ንኽትገብር ብጣዕሚ ጽቡቕ ግዜ እዩ እዚ ግዜ እዚ ሓደ ንሱ ማለት እዩ ካልኣይ real opportunity مسدرها صبو ጊዜ نختحلف صبو نحبار ዝኾነ ጊዜ نختحلف እግዚአብሔር ጽቡቕ ጊዜ ሂብካሉ ማለት እዩ ስለዚህ ምናልባት ቅድሚ ሕጂ ብስራሕ ምክንያት ብዙሕ ላዕንቲ ሓትን ስለትብነበርካ ምስ ደቅኻ ድዩ ምስ በዓልቲ ቤትካ ድዩ ዝነበረካ ቦንዲን እንተ ደኣኒ ከምቲ ዝድለ ዘይኮነ ነይሩ ኮይኑ this is the opportunity now ሪመንድ ክትገብር ማለት እዩ ማለት ኣምላኽ ይብካሉ ሕጂ ጊዜ ብዙሕ ምክንያት እውን ይብልናን ስለዚ you have this time to use it ምስ ደቅኻ ዘለካ ሕብረት ቦንዲን ምስ ስድራኻ ዘለካ ቦንዲን እንደገና ክሳብ ትገብሮ ማለት ሪሼፕ ክትገብሮ ኣምላኽ ዕድል ሂብና ኣሎ ማለት ስለዚ በኣምልኾ ደረጃ ድሕሪኢኻዮ በዚ ናይ ዓለም ዘይኮነስ ብናይ ኣምልኾ ብመንፈሳዊ ነገር ድሕሪኢኻዮ ብዙሕ ነገር ጽቡቕ ነገር ኣለዎ ማለት እዩ ሕጂ እንታይ ዝሕግዘካ أمورك أنت الآن أبغى أملاك ست كوينو سلام كاي وسدني ربش وش شايف لنا حنو سلزي نايب حكي سلام كا تحلو دحون كوينكا مس أملاك زلك حبرت أتصبك كتسر حلو قالك اتزلو أقات أم خاني creativity غيركا مزدك هاون ناي أملاك مس سدرخا ناي أملخو جزيه ناصر عقامنا البات أبصبن حنصاف تجبرو نيركا تخوينكا كلتا جزيري خات جبرو سلسلة جزيري خات جبرو سي حج عدل تواهبك الله حج زي حدا شنو مالتي نخلي ون كنا قلقل سلازلنا تصوعنا أنا خرصت سينا نحنا نقوليو كاب هيوتنا بهيوت نقوليو كاب هيوتنا موت even هاري باولس لازم this is the time now to نسبات كتبتصح تليفون ديو سوشيال ميديا ديو بستفر عليه من قد غيرك سبات نابغويتا نخمصو هيوتهم كابغويتا نخعم كم عقوسي this is I think زعابي عدل مالتي سلازي سبات أكمزي awareness كله معناته نايموتن حيات نحطه يزول بس لازي بتعمي أب حطه سلزله كل سب زي جويتا عرفتي ذهب جويتا تراي كابزي جويتا تراي كعرف زخليلك إن سبات وناي ونجل ناي مزرق حول أقدر أمي على مالتي سلازي بزح صبوا أصله إلى أمن بأمن خد حمزة كايو كذي كيروس منالبات مستناي دابتنا قدم زارب نورنا كمسك كومونيتي بفلاي تقيت كزارب كالوس اف حدا ነገር ببزخ نخين هبو ولا تمرت خوينونسي بزخ خين صوتهم بزخ ساعات او خصاين خيغبرو غله دخل ابزيا حنتي نصيالا حتى تيكاب
spend academy homework and reading. Tell us average hours. Okay, كندي ساعات ناب كوميتات ناب كمزي تزتفو الكادو حبريتا ما حبكنا تحط مثلا نامو البته وانت تبين هو تصبو حتى حجي تي معناته ننبينو I don't know كمزي ننبينو عينت بروجراماتهم كمي مخانو ايفلت تكون حجي نحنا افورت بندا لنا اس دي ناتهم لهم اونلاين تمرتي سلازي سرع زخونه معلتاوي مدبات علوهم نقوه تسيوم انتاي قورو اسمه مهارانهم ساعات كنا يرخو ساعات كنا هوموركم قورو سرع دارجا ابت سرع مدب سلازعتو دقيق زارب زلو حجي نالبات افورت بند لو هم عينت نقرات هالو حجي ابتم قالوت كاونتين تاعلو بزو حيفلتن حق زربا معناته بكل معرض يزلو زبل حتى تمت بهرياوي حجي دحراي اونلاين تمرتي رؤسو زخاله نسدرا بيت ጭንቀት ዝፈጥረሎም ዘሎ ኩነታት ኮይኑ ይስማዓኒ ክሪኦ ከለኹ ንምንታይ ኣነ ንባዕለይ ኦንላይን እየ ዝምህር ዘለኹ ፌስ ፌስ ነይረ ናብ ኦንላይን እየ ሰጊረ ስለዚ ማዕረ ክንደይ ግድላት ከም ዘለዎ ርኤየ ኣለኹ ተዓዚበ ኣለኹ ማለት እዩ ምክንያቱ እቲ ቻሌንጅ ንሕና ኣብ ካሌጅ ሌቨል ስለ ዝኾነ ምናልባት መብዛሕትኦም ቴሌፎን ወይ ኣይፓድ ኣለዎም ምናልባት ምሳለካ ካልእ ፀገማት ኣለዎም ግን እቲ አትሊስት ኤሌክትሮኒክስ ብዙሕ ኣይስኡንን እዮም ከም ዝረኣኹዎም ማለት እዩ ኣብ ካልእ ስድራ ቤት ግን ሕጂ እንታይ ይኸውን ማለት እዩ ኣብ ገዛኻ ክልተ ሰለስተ ቆልዑ ተለውካ ሲ ኦንላይን ትምህርቲ ድሕና ኣሎ ሰለስተ ኣርባዕተ ላፕቶፕ ከይህልወካ ይኽእል እዩ ስለዚ እንታይ ኢኻ ክትገብር ዘለካ ሓደ ሕቶን ስሎ ማለት እዩ እዚ ኣክሰስ የብልካን ማለት እዩ ካልኣይ ምናልባት ቶም ወለዲ እውን ንባዕሎም ብዛዕባ ቴክኖሎጂ ዘለዎም ኣፍልጦ ድሩት ክኸውን ፀንሕ ማለት እዩ ስለዚ ከምቲ ዓዘብኮ ናይ ደቀይ እቲ ኢሜይል ናባኻዮም ሰድዎ እቲ ሓላፍነት ብፍላይ ምሻሎ ንኣሽቶ ቆልዑ ኮይኖም እቲ ሓላፍነት ዳርጋ ናባኻዮም ዝድርብዎ ምክንያቱ ስኻ ክትከታተሎም እዮም ዝደሊኻ ማለት እዩ ስለዚ እዚ ሆምወርክ ገይሮም ድዮም እዚ ኣሳይመንት ገይሮም ድዮም ኢሎም ቀፃሊ ዝኾነ ኢሜይላት ይመፅእ ንስኻ ሕጂ ንፅባሒቱ እዚ ወዲኹም ዶ ዝወዲኹም ናልካ ናይ በዓል ዝኾነ ርእሱ ዝኸኣለ ነገራት ኣሎ ንባዕሉ እቲ ኣሳይመንት ዝህብዎም ሳሚት ንክገብርዎ ዘሎ ፕሮሰስ ንባዕሉ ርእሱ ዝኸኣለ ከቢድ ነገር እዩ ማለት እዩ ወላ ንሕና ቁርብ መንቋሕቋሕታ ኣለና ከማንሲ ቻሌንጅ እዩ እንታይ ኢኻ ክትገብራ ሕጂ ንዚኣ ኣበይ ናይ ሴፍ ኢኻ ትገብራ ዳሕራይ ከመይ ጌርካ ዳውንሎድ ክትገብሮ ገለሲ ብዙሕ ነገራት ኣለዎ ማለት እዩ ሕጂ ክሓስብ ከለኹ ብጣዕሚ ብዙሓት ስድራ ቤታሲ እንታይ ገብሩ ኣለዉ ኢለ ካብቲ ዘሻቕለኒ ነገራት ሓደ ንሱ እዩ ማለት እዩ ምክንያቱ እዚ ከቢድ ነገር እዩ ሓድሽ እዩ በቲ ሓደ እውን ከዓ እንታይ እዩ you might feel like guiltiness ክስማዓካ ክእል እዩ ምክንያቱ ደቅኻ ካብ ካልኦት ዝተረፉ ኮይኑ ክስማዓካ ክእል እዩ ስለዚ ከምዚ ዓይነት ስምዒታት እውን ኣብቲ ዘለዎ ተወሰኽኮ ዓይነት ጭንቀት እዩ ዝፈጥረሉ ዘሎ ነቲ ወላዲ ማለት እዩ ስለዚ ምትሎም ኪሮስ ኣብዚ ከምዚ ዝበልካዮ ሲ ብዝተፈላለየ መገዲ ንባዕሉ እውን ተፅዕኖ ስለዝፈጥር ሕጂ እንታይ ጥበብ ክንጥቀም ኣለና ከምዚ ኩነታት هو تصبو حجي اتا تصبو نجر من البعض كم زرعه أبزي وانزي انتهي موسينهم زلوا محلافن مترافن كم اي بي سي دي قال جريد هيبوهم نيم معناته ما نتيز صعب كفلسي يبقى عن عينتي تمعك انا زلوا كوين يسمع عن I don't know the same kind of standard دينا كلهم كم زرعه انتهي مبزحته اتي سلسته كساي اوريدي وديهم ونديهم نيرو حجي ترابعيتي تريفاتهم نيرا سلازي انتي امكو غيرهم كحلفواز فتون زلو اوكي نرايهم دحين دباقعوا خوينهم يبوقعيهم تزي كوينهم كحاجزات غيرناس نافكاركم حلفهم زبل نغراتيو او وشتهم زلو سلازي انتي نزبل بيتسب كتشنق يبلون مالاي لعلو كله انتي وحسنتنا هيوت كله كان بزح ما تستون قلعت كركبوا اليوم نو ولا ابز غزي الله خالو كيروس الله خالو كيروس دمصغا I think ምናልባት ናይ ኢንተርኔት ክትኸውን ትኽእል እያ ድምፅኻ ይስማዓና ኣሎ እንታይ ክትጥም ዘለካ ሕጂ ነቲ ናይታ ገዛ ሰላም ክትሕሉ ኣለካ መጀመርታ ኦኬ تا مجمع تحت قبل هذا لك مالتي تخطخلو تخ تقبر
تخلو دحين زي كاب عامخان لخوله نغرت تكون كوينو خاني ناملاخ قديفكا مغعاز كحتنا مالتي قاليتي بتخالنا متن حجي ابتي سرع زي سرع حجي زارب زلو سرع ناتو زخونه خسايات الله زي سرع دحين كوينو بن انتاينا نغبر زلنا معالتاوي هوت كمي غيرنا مدبنا تحزوم مالتي مجمرتا من باب وساني من باب حجي تزفتو مصحفتي اونلاين دي خارخيبكا ويسالوم دي غزا خوينو كنبوبو مزفوتو مصحفت تخوينو انجيز غبرو مصحفت تخوينو ناي من باب غزي كتقوموا لهم بحلاي سلازي حانت نغير انت خنغبر لنا ناي من باب غزي تخيلنا مصوم ننببو لهم بعلناو تزكي لنا اتليست مدب غيرنا سي ناي من باب غزي خنولو لنا لما حالتي عقمنا زفقدو دحوم كوينو خاني برينت اوت كنغبر نخل دينا خالي نغرات كنغبر دحين خلنا اونلاين كاني مستخفلهم زسامع نغرات بعلنا خنغبرو نخل كنشوفونو نخل نغرات مثلا بزح ندحل كيترفو تزكى لنا نغرات كنغبر لنا عقمنا زفقدو تخوينو كمبيوتر لنا برينت نغبر دحين نخل خوينا مالتي خالي استفالالي نغرات الله خمس بازلات تؤمرهم سي مثلا كستاي راس تخيكو مش الله خمزي ناي مرسع نغرات من مصندي حاجه حد غزي خمزي بازلات اب اونلاين دينا رخيبنا بكالي رخيبنا عمرهم كسرحوا نتحققوا كم جيم مثالي بيقله ازيتات ابتغزا بعلنا وي هاف تو بي كرييتيف هنا تحنت خبلا زخل ግን አይነብዝሐዮ ማለት ከም ዘ ብዙሕ ሲ ክንጮጮም ይብልና ምክንያቱ ሓደ ሰዓት ተጽኒዖም ሲ ካውኒው ካኒ ግዜ ክሎም ኣሎ ንሪላክስ ገብርሉ ጻወትሉ ስክሪን ታይም ዲዮም ገለምታት ናፍቀድካ ማለት ናዛናካ ተኸይካስ دحان يزبل جن أبابول نحن هنشنق قبلنا أنتم قلت كأشنق قبلنا مالك. I think بتعمل صبغ حسابي خا زلّي زحتة حتى يعني راح وينا تبقي سناتي حتى كم زي زبل كايو توانا تي تعنا نبي تسب كام حلاوي فقر خام حلاوي لازم هجيتي نايدجز مثل نجارات نتي ناوشتاوي ناي سلامكا ناي دكخا ناي حداركا نابرا كنزرغو هنفقدليه بلنا مالتي زخا زي نجار كا حل في صباح نكو اجي داينا انت عنتو يزبل كايو تي كل نجاراتنا نا بغزابير نتحدا اركيبنا يوم مسغزابير زياده نتحدا طبيقنا ك غزابير سخساغرنا يفاب زلنا يخونتات مالتي ابرسيخا تي زي مخال دقنا نتي زلو خونتات زي مبقعهم حدا غيزي خشغروم حدش لزخونه بدهم خيلي انا كم ولد بدهنا خيلي كمو بمخانسي نحنا بدلت هيكون كنتي تي جيلتنس ويكاتي نقفيتا عبانان عدكنا كنموسي بلنا مالتي اتس اوكي مس غيزي كنلاما مودو نخيل مخانا حالفو نخيل مخانا ذكرنا نتي نجر كميغيركا كافتا زلاس كميغيركا تازبل تصانيش تكونون تماهيرنا نحالفا بحقوس بسلام حالفا محسابا قداستيا ابتريس بالكاين عملت جيت تمرت تايم غيرهم مزلو بزي اتش اي زي نامنا كابسوني سغا حموسيا عاربن عملت ناي ريكفري معلت لهنا مالتي من البات ابز سو منزي كيسرحنا يوز حلفنا يو نغرات انتليو تعاربي كنت كو نخيلينا خمزي زبلكاي ونتي ناي تكساس منغست ون تي ناي ستار تيست زنبري اتريفهم ولو ابلعلي ون بمنغست درجه ون تي فتناون كم زي جبرون كستاجيرهم ما مالتي تي كيزاتي تي ناي كم زي ناي تزت نحو فتناتات كله مرمرا لهم جد ني نتبي زقت صار جنا يكونن مالتي لازم بستفلا لي مقدي كاله زلي مشو خال حتى صعوانتا نيرو حاجات نروحوا نغرات اللديو كابت كوميونيتي خون كابتي ناي بتخسانو خون ابيت تمرت خون كوميونيتي خبار كله بحفشه مالتي زخون I think بتناي بوجن كبابي خازل كيروس كزارب تخلي غابزنا اتش اي زين تايم غيرهم نالبات ناي كمبيوتر حسرت كم زلو غتك صلي خانيركا تن ابيات بيت خرسان ابيات بيت مرتات حتى يعني هذا حد غزي حسرتات انتلينا ناي كمبيوترات فون ناي مسارحي مسالتات معناتيو حجي بيقنعنا بقلصنت ويدلي مبال حدا غزي صبو حدا غزي تباهلنا جيتانا مالتي دي كبيت مرت موساد كب كوميونيتي موساد كب غله موساد تي باهلنا يجتانا نامنت حجي عبد حلف غزي ازي بزعا مغبي ون عنت يزارب نيركا كيروس مغبي زي بلو كلو كل يوم قد وايم سي ابتسر حلوس ثلاثه معالتي مغبي عدل يوم مالتي استفلا لي مغبي اجي فولنتير قبري لا خلت خيده فولنتير ديكونس عد صويعهم ناس كيده نير خلت معالت ساتيفه كريو خلهو تنهنا حزبي لنا
مالتي ولا بقى بفيسبوك خو مستفلا لنا قد حبيرنا تخلنا ولا بايبرت نحن كوميونيتي إرتراوز بحال ويتحاوشاز بحال سي أي تريون أو عاد كوبا ولا تعدو يتبل ولا سبانيش يتبل ولا زمدك زعدي تسلمت أمريكا وانا يتبل نيرو مالتيو سلازي انتايا تاصبتي اتمحتات وين صبوي لك عم تبصحاب قدس ولا الناس انتاي لي مخترخ بيهم كحكو حمو خفتل كميز ولا لنا مالتي سلازي حتتنا ويكي طيقنا اتندلي نغا كاخلك وين خلينا مالتي سلازي مع مخخخ ولا بترسيان وين بذكالو حجز كم زخيلا بقد تاتينا انت حد نشغرو نغير هاليس لازم نفكروا احواتنا ياتنا احواتنا بتتخسيان زلو باش يشماقل لهم كالوت وهم زي حصلت الله انه انت يالو خنبل وين صبغيو انت زي مفلات وين تاقما كون لنا كمبيوتر كلت وين اب مونغونا فور شور بزحات بفلا بتخسيان درجه بزحات بقعات زلهم سبات احوات كلهم سلاز كلنا عاتهم وكاسونا قداسيو دحالفه غيزي وين كنت تفلطوا بفلا زناي كاب ناي صراحه شغلت ابونت مالتي زناي صراحه انيمبلويمنت بنفيتس ربحات زلو خالك على مع الدكتور جبين هرمونن يحجزهم زلون رينا نيرنا مالتي جي انتايو اتي حاجز كركبلو زخيل نغرات ابي يوم يلكا مغرى حاتيتكا معصو من كحكحسي نحنا حلافነት مخانو صبو ነገር مخانو كنبلو صبو يمو كيروس ምናልባት ምስቲ በትናይ ሹገርላንድ خراب ዘለ ተሓሒስካ ምናልባት ወዘለው ኣሕዋትና ክሰምዑና ስለዝኽእሉ ኣውት ውስጥ ነገር ተል تهدي تصبو بوينت تصبو غير كاس اكسايز غبركايو اي ثينك تا زبلكا تا قند ነገር سي كلنا انتايو عينوت داي يفرال خون بر كلنا نحنا زخونه ننا غزارسنا اب غزاناسي بدوታት አለና ማለት نزسي تقريبولو يصنيح ببقعات كا يسغرولو زبل سب مچم دعي ماسيت زمكح بزغابير مكحبل كلنا سنناتنا زخونه خسات አለና بدوታት አለና عيناتاتو يزفالاله ማለት እዩ ስለዚህ ከምዚ ክሳክ ስማዓና ሲብሉን ማለት እዩ እዚ ድቦላ ዓይነት እዩ ነው ሰብ ተቀሪብሉ ይጸንሐን ሓንደበትዩ ንዓና ይኮነን ነቶም ሻለካ ዝተራቀቁ ሕብረተሰብ ኣብ ዓለም ወንሲ እንታይ ክገብሮም ውዕላሎ ንርኢ ለና ማለት እዩ ደፎም ንሕና ማለት እዩ ስለዚህ ማዕረኽ እንደይ ፍልጠትን ገለን ዘለዎም ማዕረኽ እንደይ ሃብቲ ዘለዎም ሰባት ከማን ማዕረና ክሳይ ክገብሩ ክሻቀሉ ሸገርገር ክብሉ ንሕና ገዳ ጎይታ ኣለና ማለት ስለዚህ ንሓደ ኣይቀርቡን ሓደ ርቆ ንኩልና ይክሳይ ማለት እዩ ግን እታ ሓንቲ ነገር ታያ ፀርሑድኩም ፅሩ ይብለና ንስኻት እዛዝ ክርስቶስ እዩ ስለዚህ ነፍሶ ከፍና ፀፀርና ክንድርቢ ኣለና ማለት እዩ ስለዚህ ዳሕዋትና ንሓትና ክንፈልጥ ናና ሓላፍነት እዩ እቶም ሕዋትና ንሓትና ከም ዝበልካዮ ከምዚ ኣፀገም ኣላት እንታይ ተገብሩ ከሓይሽ ምባልካ አይ ቲንክ ልቦና እዩ ኣናትን ሕድሕድና እንተዳኣኒ ተሓጋጊዝናን ተጠማሚትናን ሲ ነዛ ፀባብ እዋን ብፍቅሪ ክንሰግራይና አይ ቲንክ ጎይታኻ ብኸሙ ዝዕጎስ ይመስለን ስለዚህ ጾር ሕድሕድና ክንፀውር ኣለና ኦፕን ኮይና ካዚ ካዚ ተሕፍር ወይ ዘብል ነገራት ይብሉን ንኹልና ማዕረዩ ወሪድና ዘሎ ማለት ጽቦ አንተ ወይ ዘለ ዝሓተታ ኣብቲ ኣቨሬጅ ሰዓታት ናይ ክንዚ ሲ ናይ መስናዕትን ናይ ካል ስራሕ እቲ ንጥፈታትን ዘምጾ ነይሩ ዘለ ሓወይ ኣብቲ ከምቲ አንተ ሜንሽን ዝገበርናዮ ብፍላይ እቲ ሰዓታት ክንደይ ንመስናዕቲ ወይ ንትምህርቲ ገለ ከም ዝትፈልጦ ዋላቲ ናይ ሰርቬይ ሕቶታት መጽ ነይሩ ማለት እዩ ክንደይ ሰዓታት ንመዓልቲ ክመሃሩ ክእሉ ዝብል ካብቲ ቤተሰባት ዝመጾም ኮሽነር መጽ ነይሩ ማለት እዩ ንኹላና መጽና ክኸውን ክእል ሕጂ ብኡ መሰረት እዮም መስለን ሰሪዖሞ ዘሎ ሕጂ ታ ቤስ እንታያ ኣብታ መዓልቲ ሰለስተ ሳብጀክት ድዮም ገለ ሂቦሞም ኣለዉ ማለት እዩ ሕጂ ንሳ ካብ ሓንቲ ክሳይ ንወሰዳ ከምዚ ናህና ሕጂ እናተይ ተሞክሮ ክሪኦ ከለኹ ስጋዕ ፍርቂ መዓልቲ ገለ ወዘለን ማለት እዩ ተን ክልተ ሰለስተ ሳብጀክታት ዝብወን ንክገብራ ማለት እዩ እቲ ብድሕሪኡ ዘሎ ግን ምስቲ ኣካላዊ ምንቅስቃሳት ምስቲ ናይቲ ገዛ ዘለናዮ ናብራ ገለ ክንተሓሕዞ ፅቡቅ እዩ አንተ ወይ ንባዕልና ከምቲ አንተ ጠቀስናዮ ናይ ስፖርታዊ ምንቅስቃስ ወይ ኪሮስ ስታይል ነይሩ ኣብ ውሽጢ ሓደ ሰዓት 10 ደቂቃ ኢሉ ነይሩ ዳርጋ ተመሳሳሊ ሓኻይምካ እንታይ እዮም ድብሉ ንዓበይቲ ንቆልዑቲ ኮይኖም ሓደ ሰዓት ምንቅስቃስ ክገብሩ ፅቡቅ እዩ በቲ ትፈልጥዎ ብሽክሌታ ምዛር ክኸውን ክእል እዩ ዎኪንግ ክኸውን ክእል እዩ ዋላ ጉያ ክኸውን ክእል እዩ ቮሊቦል ክኸውን ክእል እዩ ዋላ ሃክት ክኸውን ክእል እዩ ዝተፈላለዩ ማለት ሜላ ጌርካ ዋላ ዝዝላ ክኸውን ክእል እዩ ማለት እዩ ንሓደ ሰዓት ንቆልዑ ንዓበይቲ ከዓ ሓደ ፍርቂ ሰዓት ዝኣክል ኣብ መዓልቲ ክንገብር ከም ዘለና ማለት እዩ ዋላ ተኻልእ ግዜ እውን ስንነዊሕ ሰዓታት ኮፍ ዘይምባል ከምቲ ዓንቶ ኪሮስ ዝተቐሶ ናልባት ይሸምገሉ ቤተሰብ ገለ እንተልየምና እውን
ንሳቶም ኮፍ ክብሉ የብሎም ዋላ እታ መንበሮም እንድሕር ሓንቲ ኮፍ ኢላ ኣላ ኮይናስ እታ መንበሮም ሒዞም ኣብቲ ገዛ ደፋእ ክብሉ ዝፅበዩ ማለት እዩ ምክንያቱ ኣብ መወዳእታ እቲ ኣካላትናስ ምንቅስቃስ የድልየዩ ኣብ ሓደ ረጊኡ ዋላ ስጋዕ እቲ ኣቃውማ ናይ ኣካላትና ስጋዕ ከይተረፈ እውን ናይ ምቅያር ተኽእሎ ስለ ዘለዎ ማለት እዩ ስለዚ እሱ ኣገዳሲ ማለት እዩ ትኻልእ ካልእካ በብሰዓቱ ናይ ፅሬት ገዛ ናይ ምግቢ ምስራሕ ናይ ኣቑሑት ምሕፃብ ናይ ገለ እንዳበልና እንድሕር ዳ ከፋፊልናዮ ኣይ ቲንክ ፅቡቅ ይመስለኒ ዘለ ሓውና ነታ ዘምፃኸያ ሕቶ ማለት እዩ ኪሮስ ኣይናው ብዙሕ ሰዓታት ኢና ወሲድናልካ ዘለና ደይዳ ሃሰስናዮ ጉዳያት ኣብዚ ጉዳይ እዚ ከምዚ እንተንዛረብ ዓይነቱ ናይ መንፈሳውነት ድሕርካ ጠቂስካ ነርካ ኢኻ ኣብ ምስኡ ዝተሓሒዝካ ትብለና ነገራት ተልዩ ኦኬ ፅቡቅ ቴንክ ዩ ቴዲ ኣይ ቲንክ እታ ሕጂ እታ ዓባይ ነጥቢ ዝብላ እታ ሰላምካ ምሕላው እንድያ ሰላምና ክንሕሉ ኣለና ስለዚ እቲ ናይ ሓባር ዝኾነ ክሳት ክርዳእ ማሲ እቶም ቆልዑሲ ኣብቲ ገዛስ ብዝተኻእለካ መጠንስ you have to minimize እቲ ኮንፍሊክት ማለት እዩ ሕጂ ብወገን ብተኻእለካ መጠን ንዕኡ ሚኒማይዝ ንክትገብር ከዓ you have to lower your expectation ማለት እዩ ማሲ ብዙሕ ኣይትፀበ ነገራት ማለት እዩ ሓደ ግዜ you just lower a little bit ናትካ expectation disappoint ከይኮንካ ክሳት ክትኸይድ መታል ማለት እዩ ሕጂ ብዙሕ ነገር ክቕየር እቲ ዳይናሚክ ክቕየር ግድን እዩ ስራሕካው ናብራካው ኩሉ ደቅካው ኮይኖም ሲ ብፍላይ ከዓ ኣው እንታይ ሕጂ ከም ምኽሪ ሓደ እቲ ናይ ገዛ ስራሕ ክትማቀሎ ኣለካ ክትማቀሎ in sense 50-50 ማለት ኣይኮነን it doesn't work that way 50-50 ይሰርሕን እዩ ማለት እዩ ግን እቲ ትኽእሎ ነገር ክትገብር ሲ ሕልናኻ ከተበገስ ኣለካ እንታይ ንሱ ንኣብነት ፀብሒ ምስራሕ ዘይትኽእል ኮይንካስ ኣቑሑት ምሕፃብ ግን ኣይ ቲንክ ፀገም ዝኸውን ኣይመስለንን ማለት እዩ ስለዚ ኣብታ ትኽእላስ እንታይ ክትገብር ኣለካ ኢድካ ወስ ክትብል ኣለካ ሕጂ እንታይ እዩ ናይ ሓባር እንተጌርካዮ እቲ ክፍጠር ዝኽእል ነገራት ተጓድሎ ኣለካ ማለት በዚ ዘይጠቅም ነገራት ድመፅእ ኮንፍሊክት ክሳይ ትገብሮ ኣለካ ሚኒማይዝ ትገብሮ ኣለካ ሕጂ እቶም ደቂ ተባዕትዮ ብፍላይ ኣብቲ ናይ ገዛ ስራሕ ኢዶም ክሕውሱ በቲ ዓንተወይ ዝበልኮ መልክዑ እንተሪኦ እሞ ኤክሰርሳይዝ ይውን ንዓኻ እውን ፅቡቅ ኢልካ ኮፍ ትብል ሲ ኣትሊስት ዩ ዱ ሳምቲንግ ማለት እዩ ሕጂ ኣብኡ ክንጥንቀቕ ኣለና ካልኣይ ንደቂ ኣንስትዮ ሓተይካ እንታይ ክመክረኒ ደሊ መሲካ ወዲ ተባዕታይ ፍልይ ዝበለ ሳይኮሎጂካል ሜካፕ ኣለዎ ሕጂ እንታይ እዩ ከምዚ ኢሞሽናል ፕሮሰስ ክገብር ዓቕሚ የብሉን ወዲ ተባዕታይ ከምዚ ምክንያቱ ብቃላት ክገልፆ እውን ስለዘይክእል ናቱ ስምዒታት ሕጂ እንታይ ይደሊ ወዲ ተባዕታይ ድሕኒልካኒ ምናልባት ሓንቲ ሰዓት ፍርቂ ሰዓት ናይ ብሕቲ ግዜ ይደሊ እዩ ብሕቲ ኢሉስ ክሓስብ ከስተንትን ከሰላስል ተእምሮ እስከም ገይሩ ኣምላኽ ፈጢሮ ማለት እዩ ስለዚ ደቂ ኣንስትዮ እንታይ ክርዳእ ዘለዎን ነቲ ወዲ ተባዕታይ ኩንዱኡ ግዜ ፍርቂ ሰዓት ሓንቲ ሰዓት ንበይኑ ንኸሰላስልን ከሓስብን ግዜ እንተሂዶ በነኦሲ ኣይ ቲንክ ነታ ገዛ ሰላም እዩ ኮይኑ ዝስማዓኒ ሞ ሕጂ ሓደ ግዜስ ከምዚ ኣብቲ ናይ ገዛ ስራሕ ክሳተፍ ስለ ዘይደለየ ወይ ተሃኪዩ ወይ ገለ ዘይኮነስ ባህሪ ናይ ደቂ ተባዕትዮ ኮፍ ኢሎም ከሰላስሉን ከውርዱን ከደይውን ግዜ ደልዮም ድሕራይ ምክንያቱ ከም ደቂ ኣንስትዮ ኮነን they don't process the same way ነቲ ኢሞሽኖም ስምዒቶም ገለመለ እዮም ሕጂ ግዜ ክትቦም ኣለካ ማለት እዩ ከበዚሕ የብሉን ግን ግዜ መሃብካሲ እንታይ እዩ ነቲ ሰላም ንምሕላው ነቲ ዝመፅእ ዘየድሊ ከዓ ምሻሎ ኮንፍሊክት ሚኒማይዝ ናይ ምግባር ዕድል ኣለዎ ስለዚ ንሰብኣይን ሰበይትን እሱ እዩ እቲ ምኽራይ ማለት እዩ ልዕሊ ኩሉ ግን ሓቢርና ኢና እንታይ ይብል ጸሎትኩም መታን ከይዕገትሲ ይብል ምሽ ምስ ኣንስትኹም ብእምሮ ንብረ ክብል ከሎ ሃራ ጴጥሮስ ከም ድኽምቲ ፍጥረት እውን ይብል ስለዚ እንታይ እዩ ሓደ ግዜ ናይ ሓባር ኣምልኾ ከይትገብር ናይ ሓባር ሃርሞኒ ከይህልወካ ሰላም ከይህልወካ ዝዘርግ ፀላእ እውን ስለ ዘለና እዚ ፀቕጢ እዚ ሕጂ ከዓ ተጠቒሙ ብዙሕ ነገራት ምንዋፅ ከይፈጥር ኣብቲ ገዛ ነዛ መራር እዋን እዛ ሓፃር እዋን ሓቢርና
ዝኾነ ይኹን ወላ ክልቲኻ ስራሕካ ብስራሕ ወፂኻ ትኸውን ትኽእል ኢኻ ወላ ካልእ ነገራት ክህሉ ይኽእል ኣንሰርቴኒቲ ክህሉ ይኽእል ፅባሕ ንጎንታ ክኸውን ብዙሕ ነገራት ክህሉ ይኽእል ግን ሓቢርካ ብጎይታ ብፅባሕ ኣይትጨንቑ ኢልናዩ ስለዚ ቅድም መንግስቲ ኣምላኽን ፅድቅን ድለዩ ኢልናዩ እዚ ኩሉ ድማ ክውሰኸልኩም ኢሉ እዩ ስለዚ እቲ ናይ ቀዳምነት ናሰሪዕና ድሕን ከይድና ሰላምና ኣብኡ ድሕና ውሒዝና ሲ ክንሓልፍ ኢና ካብዚ ክንወፅእ ኢና ብሓንሳብ እግዚኣብሔር ከዓ ብቅድሜና ሰናይ ነገር ኣብ ቅድሜና ከነኣንዩ ዘሎ ማለት እዩ ስለዚ ነዚ ሓፃር እዋን ተኻኢልናን ተፈቃቂርናን ክንሓልፋ ኢላዎ ደቅና ብተኻለና መጠን እቲ ዓንቶ ዝበልክዎ እዩ ማለት እዩ ቆልዑት ኣብ ስትራክቸር እዮም ፋንክሽን ዝገብሩ ስለዚ ብእዋኑ ኣብቲ ሰዓቶም ናይ ምድቃስ ሓላፍነት ናህና እዩ ኣብ እዋኖም ክትስኡ ናህና ሓላፍነት እዩ ኣብ እዋኖም ክምገቡ ናህና ሓላፍነት እዩ ስለዚ ንሕና እና መደባት እንሰርዓሎም ስለዚ እንተ ደኣ መደብ ሰሪዕና ኣሎም ኣብቲ መደብ ከዓ ድሕና እቲናዮም ንዓና ይዝቐለልና ማለት እዩ ስለዚ ንሕና ብዝተኻለና መጠን ክልቴና ክንሰማም ኣለና ከም ሰብኣይን ሰበይትን ማለት እዩ ኣብቲ ነውፅኦ መደባት ብተኻለ መጠን ከዓኒ በቲ መደብ ድሕን ከይድና መዓልታዊ ሂወትና እቲ ዝመፅእ ስትረስ ዝመፅእ ፀቕፅሊ ገለምታት ክቕንስ ይኽእል እዩ ሰላምና ከዓ ክንሕሉ ንኽእል ኢና ብል እዚ እቲ ክብሎ ዝደሊ ማለት እዩ መወዳእታ ቴንክ ዩ የቀኒልና ኪሮስ ዮሃንስ ኣዝና ነመስግነካ እግዚኣብሔር ዓዚዙ ይባርካ ኩልኻትኩም ክትከታተሉ ፀናሕኩም ኣሕዋት ስለቲ ምሳና ዝሓበርኩም ስለቲ ምሳና ዘምሰኹም ኣዝና ነመስግነኩም እታ ማይክሮፎን ናብ ዘልየ ወይ ናብ ጆኒ ካሕልፋ ብካልእ እዋን ብካልእ ትሕዝቶ ሰሉስ መደብ ከም ዘሎ ፈሊጥኩም ኣለኹም ብካልእ ትሕዝቶ ንራኸብ ኢና ማለት እዩ ዋላ ካልኦት ቅረቡ እውን ኣብኡ ክንሳተፍ ኢና ማለት እዩ ስለዚ ብዝተኻለ መጠን እቲ ዘሎ ብቸርች ዝምደብ ዘሎ ኩነታት ብሰንበት ኣሎ መስለኒ እቲ ወቅታዊ ማለት እዩ ሰሉስ እውን ኣሎ ዝተፈላለየ ትምህርቲ ዝወሃበሉ ስለዚ ኩላና ብምስታፍ ንዓናን ንደቅናን ንቤተሰብናን ዝኸውን መንፈሳውን ነቲ ስጋውን ዝኸውን ትምህርትታት ክንቀስም በዚ ጋጣሚ ንኩልኻትኩም ዕድመኩም ብዝተረፈ ድሌትኩም ዘበለስ ብፀሎትን ልማኖን ምሰናይ ምስጋና ኣምላኽ ይፈለጥ እምበር ገለ እኳ ኣይትጨነቑ እዩ ዝብል እግዚኣብሔር እሞ ስለዚ ኩሉ ጭንቅና ዘበለ ኩሉ ሓሳብና ዘበለስ ናብ ገለ ክንጭነቕ ኣይደልየናን እግዚኣብሔር እሞ እቲ ድሌትና ዘበለ ናብ እግዚኣብሔር እናቕረብና ነዚ ዘለናዮ ከምዚ ኪሮስ ዝበለና ክንሰግሮ ኢና ክንሓልፎ ኢና ብዓብዩ ከዓ እቲ ዘለኣለማዊ ሂወት ኣለና ከም ኣመንቲ ማለት እዩ ስለዚ ብዝኾነ ይኹን እኳ ብሓንቲ ደቂቕ እኳ ብሓንቲ ካልእቲ እኳ ክንጭነቕ የብልናን እቲ ናይ እግዚኣብሔር ድሌትን ሓሳብን እሞ እዚ ኩነታት ክንሓልፎ ኢና ስለዚ ደጊመ የመስግነኩም ብሩኽ ምሸት ብሩኽ ለይቲ دلها هوينا غاهنا I think ودينا هنا thank you شرحونا تيدي ويتازحيو يبارككم يعني صبو تماهرنا لنا أزي بزح خنقورة زبانا معتا وحمد مساج أمريكا تحدثنا نايت مرتهم exercise أملاح مسكن سنايت مرتهم تماهرنا لنا ستيل كالي حتوتاتنا هاليناون forward نايم مقبار مثل كهلونا يمثلني أملاح مسكن سولوس بخمسة عينات كالي مدباتون أمسمر تدالي زلو كالي مدبات أزيو هاناتين أزي كومينيتينا ويدمان أزي ሕብረተሰብና ድበልናዮ ኣለሞ ብኻልእ መደብ ክሳብ ንራኸብ ንዘሎ ሰሙን ኣምላኽ ምስ ኩላትኩም ይኹን again thank you Teddy thank you Kira ዳኒ ተሓቢኡ ደሎ ዳንኤል ኣኽሊሉ ከዓ thank you ቤታ ባረኽኩም ሰላም thank you so much bye